እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹሞ ተቐበሉ ዝኸበርኩም ሰማዕቲ ሬድዮ መድረኽ። ኣብ ናይ ሎም ሰሉስ 19 ጥሪ ፈነውና ከም ልሙድ ዝተፈላለዩ መደባት ሒዝና ኢና ቀሪብና ዘለና። ቅድሚ ናብ መደባትና ምስጋርና ግን ዕለታዊ ዜና ከነቐድም። ዕለታዊ ዜና ሒዝና ቀሪብና ኣለና ዝኸበርኩም ሰማዕትና። ቅድሚ ናብ ዝርዝራቱ ኣርእስታቱ። እዚ ሬድዮ ድምፂ መድረኽ እዩ። ኣብ ኤርትራ ሰሪቱ ዘሎ ግህሰት ሰብኣዊ መሰላት ከብቅዕ ዝፅዕቱ ዘለዉ ተሓላቕቲ መንግስቲ ኤርትራ ኣንጻር ጸብጻብ መርማሪት ኮሚሽን ንዘዳለዉ ቅጥዕታት ዝኽትሙ ናይ ዘለዉ ዜጋታት ዝርዝር ኣስማት ናብ ዝምልከቶ ኣካል የብፅሑ ኣለዉ። ኣብ ፕሮጀክት ዕደና ቢሻ ዝሰርሑ ክልተ መሃንድሳት ብ14 ጥሪ ካብ መንበሪ ገዝኦም ተመቂሖም ከምኡ ተወስዱ ተሓቢሩ። ትሕዞ ወረቐት ናይ ባጤራ ናቕፋ ኣብ ህዝብና ባይታ ዘቢጥሉ ኣብ ዘሎ እዋን ኣሰጋገርትን ደላሎን ካብ ሃገር ንዘውፅእዎም ዜጋታት ዘኽፍልዎ ልዑል መጠን ገንዘብ ካብ ውሽጢ ሃገር ክወሃቦም ይጠልቡ ኣለዉ። መንግስቲ ኤርትራ ኣብ ዝነኣሱ ዘቤታዊ ጉዳያት ዜጋታቱ ኣትዩ ክታረኽ ምርኣይ ኣዝዩ ዘሕዝን ከም ዝኾነ ኣብ ውሽጢ ሃገር ዝርከቡ ዜጋታት ገሊጾም። ብመንግስቲ ኤርትራ ን15 ዓመታት ተኣሲሩ ዝርከብ ጋዜጠኛን ገጣምን ኣማኑኤል ኣስራት ብፔን ኦክስፋም ዝቐርብ ሽልማት ተባዓት ጸሓፍቲ ተዓዊቱሉ። ኣርእስታት ኢኹም ክትከታተሉ ጸኒሕኩም፣ ዝርዝራቱ ድማ ይስዕብ። ኣብ ኤርትራ ሰሪቱ ዘሎ ግህሰት ሰብኣዊ መሰላት ከብቅዕ ዝፅዕቱ ዘለዉ ተሓለቕቲ መንግስቲ ኤርትራ ቀሪብዎ ንዘሎ ብሓሶት መስክሩ ዘስምዕ ቅጥዒ ብምድጋፍ ክታሞም ናይ ዘንብሩን ብሓሶት ምስክርነቶም ናይ ዘስፍሩን ኤርትራውያን ነበርቲ ካርቱምን ፖርት ሱዳንን ዝርዝር ኣስማት ናብ ዝምልከቶ ኣካል የብፅሑ ከም ዘለዉ ወኪላት ድምፂ መድረኽ ካብተን ከተማታት ኣቃሊሖም። እቲ ርፁእ መንነትን ስእላዊ ሓበሬታን ናይቶም ኣብዚ ሓላፍነታዊ ተግባር ክካፈሉ ብምምራፅ ንህዝብን ሃገርን ኣብ ዘግድዕ መደብ ዝዋስኡ ዘለዉ ዜጋታት ብግቡእ ተሰኒዱ ናብ ጨንፈር ላዕለዋይ ወኪል ስደተኛታት ውድብ ሕቡራት ሃገራት ኣብ ሱዳንን ናብቲ ብእንዳኮር ዝፅዋዕ ቤት ፅሕፈት ውሽጣዊ ፀጥታ እቲ ሃገርን ብ13 ጥሪ ከም ዝበፅሐ ክፍለጥ ተኻኢሉ ኣሎ። እቲ ብሃገራውያን ተሓለቕቲ ሰብኣዊ መሰላት ዝተወስደ ውሳነ ገለ ኤርትራውያን ስደተኛታት ኣብ ሱዳን ክዕቀቡ ንዘቕረብዎ ውልቃዊ ሓበሬትኦም ምስቲ ሕጂ ንመንግስቲ ኤርትራ ደጊፎም ዝኽትምሉ ዘለዉ ጠንቂ መስደዲኦም ዘይሳነን ንዝበዝሐ ክፋል ናይቲ ኣብ ሱዳን ዝርከብ ብፅጉም ኤርትራዊ ስደተኛ ዘይውክልን ከም ዝኾነ ዘነፅር ምንባሩ ዘመልከቱ ወኪላትና መንግስቲ ሱዳን ነዚ በፂሕዎ ዘሎ ሓበሬታ ብልኩዕ መኣዝኑ ኣንቢቡ ንረብሓ እቲ ኣብ ሃገሩ ግህሰትን ባርነትን ከቢድዎ ናብ ሱዳን ተሰይዱ ዝርከብ ዝበዝሐ ኤርትራዊ ከስተብህልን ኣብ ልዕሊ እቶም ነዚ ሓቂ እዚ ከበላሽዉ ምስ ዘዝመፀ ዘመተታት መንግስቲ ኤርትራ ክፅንበሩ ዝረኣዩ ወገናት ጥራይ ክተርርን ፀዊዖም። ኣብዚ እዋን እዚ ኣብ ሃገሩ ዘለዉ ስደተኛታት ኩነታቶም ከጽንዕን ናይ ስደተኛነትን ነባርነትን ምጽራይ ይገብርን ከም ዘሎ ዝንገረሉ መንግስቲ ሱዳን ነዚ ናብ ኢዱን ናብ ኢድ ላዕለዋይ ወኪል ስደተኛታትን በፂሑ ዘሎ ዝርዝር ኣስማት ከም ጉልባብ ወሲዱ ኤርትራውያን ብኣልማማ ናይ ምጥራዝ ውሳነ ከየውሕስ ስግኣታት ከም ዘሎ ዝሕብሩ ናይ ቀረባ ተዓዘብቲ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ግና ነቲ በፂሕዎ ዘሎ ሓበሬታ ኣጽኒዑ ንሓቀኛ ጠንቂ ስደት እቲ ዝበዝሐ ኤርትራውን ንድርብ ፀወታታት እቶም ምስ መንግስቲ ኤርትራ ተጻጊዖም ዝነበሩ ውሑዳት ወገናትን መምዩ ነቲ ብመንግስቲ ሱዳን ክውሰድ ዝኽእል ስጉምቲ ኣብ ምጽላው ዓቲቡ ክሰርሕ ግቡእ ምዃኑ የተሓሳስቡ። ሓቀኛ መንነት ናይቶም ኣብ ዝተፈላለያ ሃገራት ምዕራብ ኮይኖም ኣብ ምምላእ እቲ ናይ ሓሶት ቅጥዒ ዝሳተፉ ዘለዉ ኤርትራውያን እንዳሰነድካን ብድሩቕን ተንቀሳቐስን ኣሳእል እንዳቐረጽካን ናብ ዝምልከቶ ኣካል ንምብጻሕ እውን በቶም ተሓለቕቲ ወገናት ዝተዋሃደ ስራሓት ይካየድ ከም ዘሎ ክፍለጥ ተኻኢሉ ኣሎ። መንግስቲ ኤርትራ ኣብ ከም ካርቱም፣ ከሰላ፣ ፖርት ሱዳንን ገዳርፍን ንዝርከቡ ኤርትራውያን ነቲ ንስራሓት መርማሪት ኮሚሽን ሰብኣዊ መሰላት ንምዕንቃጽ ነቒልዎ ዘሎ ዕላማ ክውን ንምግባር ዝዝርግሖም ዘሎ ቅጥዕታት ክመልኡ ብመንገዲ ቆንስላቱን ማሕበረ ኮማትን ጸቕጥታት ይገብር ከም ዘሎ፣ ኣብ መዓስከራት ስደተኛታት ከይተረፈ ኣሰጋገርትን ደላሎን ብምልኣኽ ተመሳሳሊ ቅጥዕታት ክጽዕን ይረአ ምህላው እዩ ዝንገር። መንግስቲ ሱዳን ካብ ዝሓለፉ ክልተ ሳምንቲ ጀሚሩ ኣብ ሃገሩ ዝርከቡ ስደተኛታት ኣብ ምግፋፍን ሕጋውነቶም ኣብ ምጽራይን ተጸሚዱ ከም ዘሎ ዝፍለጥ ኮይኑ፣ ብፍላይ ኣብተን ልዑል ቁጽሪ ኤርትራውያን ስደተኛታት ዝርከቡለን ከባቢታት ሰሓፋን ጅሬፍን ናይ ከተማ ካርቱም ብኣባላት ጸጥታ ቀጻሊ ግፋታት ይካየዱ ከም ዘለዉ ይግለጽ። መንግስቲ ሱዳን ኣብ ዶባት ሃገሩን ኤርትራን ዝጸንሐ ዝልቕ ዝበለ ዝመስል ናይ ምንቅስቓስ ነጻነት ኣኽሪሩ ተፍትሽን ናይ ቪዛ ቅድመ ኩነትን የተግብር ከም ዘሎ እዮም ጸብጻባት ዘረድኡ። ኣብ ሱዳን ልዕሊ 250,000 ኤርትራውያን ስደተኛታት ከም ዝርከቡ እዩ ጸብጻብ ላዕለዋይ ወኪል ስደተኛታት ውድብ ሕቡራት ሃገራት ዝሕብር። ኣብ ፕሮጀክት ዕደና ቢሻ ዝሰርሑ ክልተ መሃንድሳት ብ14 ጥሪ ካብ መንበሪ ገዝኦም ተመቂሖም ከም እተወስዱ ወኪልና ካብቲ ከባቢ ሓቢሩ። እቶም ኢስሓቅ ገብረታትዮስን ሰሎሞን ሓይለ ኣብን ዝተባህሉ መሃንድሳት ኣብ ስራሓት ፕሮጀክት ዕደና ቢሻ ነዊሕ ዝሰርሑ ዜጋታት ኮይኖም፣ ብዛዕባ ኩለንትናዊ ንጥፈታት ፕሮጀክት ዕደና ቢሻን እቲ ፕሮጀክት ዘመንጮ ሓቀኛ ኣታውን ብዝምልከት ናብ ናይ ሓበሬታ ማዕከናትን ሰብ ግዳምን ምስጢራት ተመሓላልፉ ነይርኩም ብዝብል ጠቐነ ተጠቂኖም እዮም ተኣሲሮም። እቶም መሃንድሳት ተመቂሖም ቅድሚ ምውሳዶም መንበሪ ገዝኦም ብደቂቕ ተፈቲሹ፣ ኮምፒውተሮምን ተንቀሳቓሲ ቴሌፎኖምን ንምርመራ ከም እተወስዳ ክፍለጥ ተኻኢሉ ኣሎ። ኣብ ፕሮጀክት ዕደና ቢሻ ኣብ ልዕሊ ዝሰርሑ መሃንድሳትን ሓንጸጽቲ መደባትን ቀጻሊ ምጽንጻንን ምክትታልን ከም ዝግበር ዝሓበረ ወኪልና፣ ብፍላይ ምስ ኣታዊታትን ክዘና ሓበሬታን እቲ ፕሮጀክት ቅርበት ኣብ ልዕሊ ዘለዎም ክኢላታት ዝካየዱ ምክትታላት ሕልፍ ዝበሉ ምዃኖም የረድኡ። መንግስቲ ኤርትራ ህዝቢ ኢዱ ከየመልክተሎምን ብዛዕባኦም ዝኾነ ሓበሬታ ከይህልዎን ካብ ዝደልዮም ጽላታት ሓደ ጽላት ዕደና ኮይኑ ምህላው ዝግለጽ ኮይኑ፣ እቲ ጽላት ዘእትዎ ኣታዊ፣ ዝሕንጽጾም መደባት፣ ከምኡውን ዝበጽሖም ውዕላት ፕረዚደንት ኢሳያስን ሓላፊ ቁጠባ ጉዳያት ህግደፍ ኣቶ ሓጎስ ገብረሂወትን ጥራይ እዩ ዝፍለጥ። ብተመሳሳሊ ኣብ ክፍሊ ምውፋር ማለት ኣብ ምምራሕ ናይ ኣገልግሎት መካይን ዝነጥፉ ሓሙሽተ ደቂ ኣንስትዮ ዝርከብኦም 12 ሰራሕተኛታት ቢሻ ኣብ ናይ ዕረፍቲ ግዜኦም ንጸሎት ካብ ዝተኣኻኸብሉ ክፍሊ ተመቂሖም ናብ ቤት ማእሰርቲ ፎርቶ ናይ ከረን ተወሲዶም። ብክፍሊ ሃገራዊ ድሕነት ዝመሓደር ቤት ማእሰርቲ ፎርቶ ናይ ከረን ቀንዲ መዳጎኒ ቦታ ሰራሕተኛታት ፕሮጀክት ዕደና ቢሻ ከም ዝኾነ፣ ምስ ስራሓት እቲ ፕሮጀክት ዝተዛመደ ክሲ ዝመጾም ካልኦት ዜጋታት እውን ጉዳዮም ናብቲ ቤት ማእሰርቲ ከም ዝምራሕ እዩ ዝግለጽ። ስቡሕ ናይ ሕርሻን መጓሰን መሬቶም ትሕተ ቅርጺ እቲ ፕሮጀክት ንምስፋሕ ብዝብል ተመንዚዖም ዝርከቡ ነበርቲ ቢሻ ንነብሶምን ጥሪቶምን ከናብሩ ዝተሓላለኸ ጸገማት የሕልፉ ከም ዘለዉ፣ ንጥሪቶም ማይን ሳዕርን ከብልዑ ናብ ቀጽሪ ፕሮጀክት ዕደና ቢሻ ዝቐርቡ ጓሶት እቲ ከባቢ ድማ ክትስልሉ ኢኹም መጺእኩም እንዳተባህሉ ናብ ቤት ማእሰርቲ ፎርቶ ከም ዝውሰዱ እዩ ዝንገር። ትሕዞ ወረቐት ናይ ባጤራ ናቕፋ ኣብ ህዝብና ባይታ ዘቢጡሉ ኣብ ዘሎ እዋን፣ ኣሰጋገርትን ደላሎን ነቶም ካብ ሃገር ዘውጽእዎም ዜጋታት ዘኽፍልዎ ልዑል መጠን ገንዘብ ካብ ውሽጢ ሃገር ክወሃቦም ይጠልቡ ብምህላዎም፣ ሓያሎ ስድራ ቤታት ኣብ ዝበኣሰ ጸገም ወዲቐን ከም ዝርከባ ወኪላት ድምጺ መድረኽ ሓቢሮም። እቶም ደላሎን ኣሰጋገርትን ነቲ ካብ ዘስገርዎ ሓደ ሰብ ዝጠልብዎ እንተወሓደ ልዕሊ 250,000 ናቕፋ ዝበጽሕ ክፍሊት ካብ ውሽጢ ሃገር ብመልክዕ ሓድሽ ባጤራ ናቕፋ ጥራይ ክወሃቦም ይእዝዙ ከም ዘለዉ፣ እቲ መጠን ገንዘብ ምስቲ ኣብ ውሽጢ ሃገር ሰሪቱ ዘሎ ቀይዲ ገንዘባዊ ምሕደራ ተለቓቒሕካ እኳ ከተዋልዶ ኣዝዩ ዘጸግም ብምዃኑ ድማ፣ ሓያሎ ስድራ ቤታት ኣብ መዋጥር ወዲቐን ዶብ ንዝሰገሩ ደቀን ከድሕና ተጸጊመን ምህላወን ክፍለጥ ተኻኢሉ። እቶም ኣሰጋገርትን ደለልትን ነቶም ናብ ጎረባብቲ ሃገራት ዘብጽሕዎም ዜጋታት እቲ መጠን ገንዘብ ካብ ውሽጢ ሃገር ክኸፍልዎ ምስ ዘይክእሉ ዝመጽኦም መዘዝ ከቢድ ምዃኑ ኣብ ምፍርራህ ተጸሚዶም ከም ዘለዉ ወኪላትና ይሕብሩ። ነቲ ካብ ውሽጢ ሃገር ብሓድሽ ባጤራ ናቕፋ ክኽፈል ዝጥለብ ዘሎ መጠን ገንዘብ ዝቕበሉን ዝኽዝኑን ፍሉጣት ማእከሎት ወተሃደራውያን ሓለፍትን ሰብ ስልጣን መንግስትን ምዃኖም እውን ክፍለጥ ተኻኢሉ ኣሎ። መንግስቲ ኤርትራ ኣብ ዝነኣሱ ዘቤታዊ ጉዳያት ዜጋታቱ ኣትዩ ክታረኽ ምርኣይ ኣዝዩ ዘሕዝንን እቲ መንግስቲ ክሳዕ ክንደይ ካብቲ ኣብ ቀረባ እዋን ክመጽእ ግድን ዝኾነ ለውጢ ሰጊኡ ምህላዉ ዘመስክርን ከም ዝኾነ ኣብ ውሽጢ ሃገር ዝርከቡ ዜጋታት ሓቢሮም። ህዝቢ ገንዘብ ኣብ ኢዱ ከይሕዝ ብመንግስቲ ዝጸዓረሉ ዘሎ ቀንዲ ምኽንያት ዝኾነ ኣብ ውሽጢ ሃገር ዝርከብ ዜጋ ሓሳቡን ቀልቡን ዕለታዊ መነባብሮ ጥራይ ኣብ ምብዳህ ተጸሚዱ ህዝብን ሃገርን ዝብህጎ ዘሎ ለውጢ ክርስዕ ካብ ዝብል ሓቐነ ከም ዝኾነ ዝጠቐሱ እቶም ዜጋታት፣ እዚ ሜላ እዚ መለኽቲ ንቐጻልነት ስልጣኖም ዝብድህ ሃገራዊ ንቕሓት ኣብ ዝብርኸሉ ዝደጋግምዎ ምዃኑ ኣተሓሳሲቦም። ወጻኢታት መርዓን ሕጸን ካልኦት ዘቤታዊ ጽምዶታትን ዜጋታት ንክከታተል ዘይሓንኽ መንግስቲ፣ መንግስቲ ክበሃል ኣይክእልን ዝበሉ እቶም ዜጋታት፣ ዓበይቲ ሃገራዊ መደባት ዝረስዕ መንግስቲ ግና ናብ ዝተሓተ ባይታ ወሪዱ ኣብ ልዕሊ ውልቃውን ዘቤታውን መንብሮ ዜጋታት ክውዕል ልሙድ ከም ዝኾነ ኣስሚሮምሉ። ኩለንትናዊ ንጥፈታትን መደባትን ህዝቢ ንምቁጽጻር ዝጽዕር ዘሎ መንግስቲ ኤርትራ ኣገዲስዎ ዘሎ ቀንዲ ጉዳይ ንዝውለል ዘሎ ህዝባዊ ባህጊ ንለውጢ ምቁጻይ ከም ዝኾነ፣ ነዚ ንምዕዋት ድማ ህዝቢ ገንዘብ ኣብ ኢዱ ከም ዘይህልዎን ናይ ምግባር ዓቕሙ ከም ዝቕየድን ንምግባር ይስራሕ ከም ዘሎ ይፍለጥ። ናይ መወዳእታ ዜና። ብመንግስቲ ኤርትራ ንኣስታት 15 ዓመታት ተኣሲሩ ዝርከብ ዋና ኣሰናዳኢ ብሕታዊት ጋዜጣ ዘመን ዝነበረ ጋዜጠኛን ገጣምን ኣማኑኤል ኣስራት ብፔን ኦክስፋም ዝቐርብ ሽልማት ተባዓት ጸሓፍቲ ተዓዊቱሉ። ኣማኑኤል ኣስራትን ምስ ከምኡ ኣብ ቤት ማእሰርቲ ዝርከብ ቱርካዊ ካን ዱናርን ከምኡውን ምስ ግብጻዊ ጸሓፍን ገጣማይን ዑመር ሓዘክን ብምዃን እዩ ነዚ ክቡር ሽልማት በቒዑ ዘሎ። ኣብቲ ብ14 ጥሪ ኣብ ከተማ ሄግ ናይ ኔዘርላንድ ዝተኻየደ ስነ ስርዓት ምዕዳል እቲ ሽልማት፣ ኤርትራዊ ኣማኑኤል ኣስራትን ቱርካዊ ካን ዱናርን ብርዱእ ምኽንያት ብኣካል ኣይተረኽቡን። ጋዜጠኛን ገጣምን ኣማኑኤል ኣስራት ኣብቲ ኣብ ከተማ ኩቤክ ካናዳ ካብ 13 ክሳብ 16 ጥቅምቲ ዝተቓንዐ መበል 81 ዋዕላ ፔን ኢንተርናሽናል እውን ምስ ክልተ ካልኦት ኣብ ማሕዩር ዝርከቡ ዜጋታት ካልኦት ሃገራት ዝኾኑ ጸሓፍቲ ልዑል ክብሪ ከም እተዋህቦም፣ ንዝኽሮም ኣብ ብርኽ ዝበለ ቦታ ዝተቐመጣ ሰለስተ ጥርሐን መናብር እውን ብተሳተፍቲ እቲ ዋዕላ ከም እተበጽሓ ይፍለጥ። ጋዜጠኛታት ብዘይ ዶብ ዝተባህለ ተሓላቒ ትካል ዓመታዊ ኣብ ዘውጽኦ ጸብጻብ ንነጻነት ፕረስ ሓሊኸን ካብ ዘለዋ ሃገራት ኤርትራ ንተኸታተልቲ 8 ዓመታት ካብ ናይ ቀዳማይ ደረጃኣ ኣየውረዳን ዘሎ። ኮሚቴ ንድሕነት ጋዜጠኛታት CPJ ዝተባህለ ካልእ ተሓላቒ ትካል እውን ኤርትራ ንሰሜን ኮርያ ቀዲማ ንነጻነት ሓበሬታ ሓሊኸን ሒዘን ካብ ዘለዋ ሃገራት ኮይና ከም እትርከብ እዩ ብቐጻሊ ዝጠቅስ። ዜና ኣብዚ ይፍጸም። ዳግማይ ሰላምታና ተቐበሉ ዝኸበርኩም ሰማዕቲ፣ ቀጺሉ ዝቐርብ መደብና ትንታነ ዜና እዩ ክኸውን፣ ንምክትታልኩም ብኽብሪ ንዕድም። ሰብ እምበር ሓሳባት ኣይቅተልን'ዩ። ኣብ ስልጣን ዝጸንሓሉ እዋን የብቅዕ ከም ዘሎ ተረዲእዎ ዝሻቐል ዘሎ ጉጅለ ውልቀ መላኺ፣ ኣብ ሃገርን ኣብ ወጻእን ዝወስዶም ዘሎ ናይ ዓቕሊ ጽበት ስጉምትታት፣ ነቲ ክጠፍኡ ምዃኖም ዘይተጸበዮ'ውን ዝኸድሉ ግዜ ከም ዝኣኸለ የርእይዎ ኣለዉ። ኩሉ ኣብ ዝሓለፈ ክልተ ሰለስተ ዓመታት ዝወስድዎ ዘለዉ ውሳኔታት፣ ግዜኦም ከም ዝኣኸለ ኣብ ግምት ዘእተወ ምዃኑ ኩሉ ዘስተውዕሎ እዩ። ነቲ ልሙድ ጽኑዕ ምልኮም ዘፍርስ ምልክታት ክርእዩ እንከለዉ፣ ብዕብዳነ ስልጣን ዝዓወረ ሕልንኦም፣ ምንጪ ድኻሞም ከስተውዕል ስለ ዘይከኣለ፣ መጨበጢ ዘይብሉ ሃውሪ ስጉምትታት ብምውሳድ፣ ውድቀቶም ዝደናጎ እንተኾይኑ ክርእዩ ይፍትኑ ኣለዉ። ኣብ መዳጎኒ ክፍሊ ጸጥታ ኣብ ፎርቶ ከረን ተቐቲሉ፣ ብዕለት 10 ናይዚ ወርሒ ንስድርኡ ሬስኡ ዝተዋህቦም መሓመድ በይን ዓብደላ፣ ሓደ ካብቶም ዓቕሊ ጽበት ውልቀ መላኺ ንምህዳእ ኣባላት ጸጥታኡ ዝቐትልዎም ዘለዉ ብዕጫ ዝተመርጹ ዜጋታት እዩ። እዚ ካብ ሱዳን ናብ ኤርትራ እናተመላለሰ ነጊዱ ቤተሰቡ ዝኣሊ ዝነበረ ዜጋ፣ ኣብ ደገ ምስ ጸላእቲ ይራኸብ ከም ዝነበረ ተሓቢርዎ፣ ንወርሒ ዝኸውን ተዳጒኑ ክሳቐ ድሕሪ ምጽናሕ እዩ ህይወቱ ስኢኑ ዘሎ። ኣብ ከባቢታት ጻዕዳ ክርስትያንን ኣብ ከባቢ ቸንትሮን ናብ ወጻኢ ምስ ጸላእቲ ርክብ ይገብሩ እዮም ተባሂሎም ንዝደለይዎም ሰባት ክረኽብዎም ስለ ዘይከኣሉ፣ ጥራይ ኢዶም ከይምለሱ ምእንቲ ኣብ ቅድሚኦም ዝጸንሖም ሰባት ኣኪቦም ኣሲሮም ኣለዉ። ምስቲ ብዕለት 10 ዘጋጠመ ምዝርጋሕ ንለውጢ ዝዕድም ጽሑፋት ተኣሳሲሩ፣ ኣብ ምምሕዳራት ዝርከቡ ልኡኻት ዋህዮታት፣ ኣብ መንበሪ ገዛውቲ ዝርከባ ብስድራ ቤታት ዝውነና ሓተምቲ መካይን ንምንታይ ከም ዝጠቕማ ብምስጢር ከጽንዑ ትእዛዝ ተዋሂብዎም ኣሎ። መንግስቲ ምዃኑ ዝገልጽ ጉጅለ፣ ስድራ ቤታት ኣብ ቤቶም ክእለ ዝዕድሙ ጽሑፋት ሓቲሞም ይዝርግሑ ኣለዉ ዝብል እምነት ተሃልይዎ፣ መን እንታይ ከም ዝሓተመ ከይሓተተ ክእለ ከም ዘለዎ ክቕበሎ እዩ ዝግባእ። ኩሉ እዚ ናይ ለንቅነ ዓቕሊ ጽበት ዘበግሶ ዘሎ ኣብ ልዕሊ ህዝቢ ዝወርድ ተደራራቢ መቕጻዕቲ፣ ወነንቲ ህግደፍ፣ እቲ ቅድሚ ሒደት ዓመታት ፍርሕን ራዕድን ፈጢሩ ንህዝቢ ንዘለኣለም ዘልምስ ዝመሰሎም ሜላ ኣይሰርሕን ምህላዉ ስለ ዘይተቐበልዎ ዘጋጥም ዘሎ እዩ። ነቲ ፍርሒ ዝፈጥረሎም ዘሎ ለውጥታት ዝቆጻጸሩሉ ብቕዓት ምስ ሰኣኑ፣ እንተተመሰለሎም፣ ብሃውሪ ንዝጨውይዎም ዜጋታት እናቐተሉ ዕድሎም እንተተመሓየሸሎም ክርእዩ ይጽበዩ ኣለዉ። ዓመጽቲ ነቶም ለውጢ ዝደልዩ ሰባት ክቐትሉ እምበር፣ ነቲ ካብ ሕማቕ ክወጽእ ለውጢ ዝደሊ መፈጠር ሰባት ክቕይርዎ ስለ ዘይክእሉ፣ ደለይቲ ፍትሒ ተቐቲሎም ዝውድኡ ኣይኮኑን። ሓሰብቲ እምበር ሓሳባቶም ክእሰር ስለ ዘይክእል፣ እቲ ለውጢ ናይ ምድላይ ሓሳብ ንኹሉ እዋን ይነብር። ሓይሊ እቲ ሓሳብን ሓይሊ ሓሰብቱን ኣብ ዝመጣጠነሉ እዋን ከኣ፣ እቲ ዝድለ ለውጢ ኣትዩ ምዃኑ ርዱእ እዩ። ሰባት ዝኾነ ይኹን መጠበሪ ኣተሓሳስባ እንተተዋህቦም፣ እቲ መሰረታዊ ሓቅታት ንኹሉ ሳዕ ክኽሕድዎ ኣይክእሉን እዮም። እቲ ክኸውን ዝግብኦ ተፈጥሮኣዊ ሓቅታት ምምርማርን ምሕታትን ዘየድልዮ ብኣመጻጽኡ ቅቡል ኩነት እዩ። ብጥበራ ከም ጽቡቕ ክቑጸር ዝተደልየ ኩነታት ግን፣ ሕልና ሰባት እንተተዓሻሸወ እውን ንነዊሕ እዋን ክቕበልዎ ኣይክእልን እዩ። ሓቂ ምልላይ ሰባት ካብ ካልኦት ዝመሃርዎ ዘይኮነ፣ ተፈጥሮኣዊ ዓቕሚ ምልላይ እዩ። ንሰባት ዝተመስርሐ ሓበሬታን ዘዳምቖ ትንተናን ምሃብ፣ ነቲ ዝነብሩሉ ዘለዉ ኩነታት ኣይቅይሮን እዩ። እቲ ዝነብሩሉ ዘለዉ ኩነታት ዝጻረሮም እንተኾይኑ፣ ሰባትን ንፈጠርቲ እቲ ኩነታትን ኣልዮም ምስ ተፈጥሮኣዊ ኣንፈት ጉዕዞ ክሰማማዕ ዝኽእል ሜላ ክመልሱ ይደልዩ። ብግጉይ ኣገባብ ወይ እውን ኮነ ኢልካ ብዝተሓንጸጸ ኣመራርሓ፣ ኩነታት ሕብረተሰባት ክኸፍእ እንከሎ፣ ሰባት ነቲ ዝተፈጥረ ኩነታት እንተደለዩ እውን ንኹሉ ግዜ ሸለል ክብልዎ ኣይክእሉን። እቶም ንሕብረተሰባት ዝብድሉ ወገናት ንተንኮሎም ዘፍርስ ክፋል ሕብረተሰብ ክትንስእ ምዃኑ ፈጺሞም ኣይዝንግዑን። ስለዚ ድማ፣ ነቶም ኣብቲ ዝብደል ሕብረተሰብ ዝርከቡ ብዓቕሚ ዝለዓሉ ዝበሃሉ መንእሰያት፣ ምሁራት፣ ፈጠርቲ ርእሰ ማል፣ ፖለቲካውያንን ወተሃደራውያንን መራሕቲ፣ ስነ ጥበበኛታትን ጋዜጠኛታትን፣ መራሕቲ ሃይማኖትን ካልኦትን ዝርከብዎም ጸለውቲ ክፋላት ሕብረተሰብ፣ ቅድሚ ለውጢ ምድላዮም ከይተረፈ፣ ከም ምዱባት ጸላእቲ ዓመጽቲ ስርዓታት ይሕሰቡ። ከምቲ ኣብ ጥንቲ ንዝተጠንሱ ደቂ ጀጋኑ ከይተረፈ ብምቕታል ንመጻኢ ተኽእሎ ሓደ ወገን መሳፍንቲ ንምስዓር ዝግበር ዝነበረ፣ ዘመናውያን ዓመጽቲ ስርዓታት፣ ኣየኖት ወገናት ሕብረተሰብ ከመይ ዝመስል ሓሳብ ክሓስቡ ከም ዝኽእሉ፣ ነቲ ዝተጠንሰ ሓሳብ ብምግማት፣ ነቶም ዝርከቦም ንሕብረተሰባት ብእምነት፣ ብሓሳብ፣ ብስርዓትን ብቁጠባን ክመርሕዎም ዝኽእሉ ወገናት ይቐዝፍዎም። መብዛሕትኡ ግዜ ህዝቢ ኣብታ ቀዳመይቲ መዓልቲ ቅትለት መራሕቲ ሕብረተሰብ ክቃወም እንተዘይክኢሉ፣ ናይ ገዛእ ርእሱ ሞት ብዙሕ ከይደንጎየ ይስዕቦ። ኣብዚ እዋንዚ ንህግደፍ መሊኹ ዝዕንድር ዘሎ ዘማቲ ህዝቢ ኤርትራ፣ ካብ ፈለማኡ ብዘይካ ንሰባት ብምስቓይን ብምቕታልን ብዝኾነ ካልእ መገዲ ግድላት ፈቲሑ ዘይክእል፣ ደም ዜጋታት ከም መልሲ ንኹሉ ሕቶታት ዝወስድ ፍጹም ቅዉስ ኣእምሮ ዝውንን ጉጅለ እዩ። ነቶም ክመርሖም ዝደሊ ህዝቢ ንዓኻትኩም ምእንቲ ክጥዕመኩም እናበለ ንኣውያቶም ክሒዱ፣ ቀቲሉን ሰጒጉን ምስ ኣጽነቶም፣ ዝምርሑ ምስ ተወድኡ፣ ብገዛእ ውሳኔኡ ካብቲ ዝነበሮ ቦታ መሪሕነት ተኣልዩ እዩ ማለት እዩ። ዓሞቕትን ንምፍዋሶም ብርቱዓትን ናይ ኣእምሮ ጸገማት ዝፈጥሮ ሕሉፍ ህርፋን ስልጣን፣ ብዘይቶም ስልጣን ዝገዝኦም ሰባት ክናበር ከም ዘይክእል ይርስዕ። እቶም ንህርፋን ስልጣን ሓደ ዝዓበደ ሰብ ዘለዓዓሉ ህዝቢ፣ ነቲ ስልጣን ኣለኒ ዝብል እኩይ መራሒ ክርእይዎ እንተዘይክኢሎም፣ ካብታ መዓልቲ እቲኣ መራሒ ኣይኮነን። ዝወሃቦ ንግቡእ መራሒ ዝምልከት መጸውዒታትን ንግቡእ መራሒ ዝግበረሉ ኣቀባብላን ሰባት ንህይወቶም ፈሪሖም ዝገብርዎ እዩ። ቀዳማይ ምልክት ውድቀት መራሕቲ ካብ ፍርሒ ዝተላዕለ ልዕሊ እቲ ብሕግን ባህልን ዝግብኦም ኣጸዋውዓ ክዕደሉ እንከለዉ እዩ። ዝኾነ ይኹን ህዝቢ ነቶም ብልቡ ክብረት ክህቦም ዘይከኣለ ወነንቲ ቀታል መሳርሒታት፣ ነቲ ኣብ ልቡ ዘሎ ንዕቀት፣ ሓሶት ንምምሳል ኣጋኒኑ እዩ ዝቕበሎም። ወለዲ ንውላዶም ሓፍ ኢሎም ኮፍ ከብልዎ፣ ህዝቢ ኣብ ክንዲ ዘድልዮ ኣመራርሓ ዝሓትት፣ መራሕቲ ተባሂሎም ዝተሰቕሉ ምውራድ ዝኣበዩ፣ ዘድልዮ ዘበለ ንሳቶም ኣብሊጾም ከም ዝፈልጡ ክነግርዎን ናይ ጥዕና ከም ዘይኮነ ርኡይ ነገር እዩ። ኣብ ልዕሊ ህዝቢ ብፍቓድ ረኺቦሞ ዝነበሩ ናይ መሪሕነት ተራ ኣፍሺሎም፣ እናተጸልኡ እንከለዉ ንኽፍቀሩን ክምለኹን ዘዝኸፍአ መገዲ ዝኽተሉ ሰብ ቅዉስ ኣእምሮ ግን፣ ነውርታት ካብ ኣዒንቲ ሕልንኦም ኣርሒቑ ይስወር። ነቲ ናብ ዝሓሸ መጻኢ ክመርሕዎ ደው ዘበሎም ሕብረተሰብ፣ ደጋውያን ጸላእቱ ካብ ዝምነይሉ ዝኸፍእ ውርደት ኣዋሪዶም፣ ንመላእ ሕብረተሰብ ኣገልጋሊኦም ክገብርዎ ይነብሩ። ነቲ ሰባት ብራዕድን ብፍርሕን ዝህብዎም ደጋዊ ክብሪ ከም ሓቀኛ መርኣያ ብሉጽነት ቆጺሮም፣ ንነብሶም ኣብሊጾም ብምርኣይ፣ ነቲ ባዕላቶም ዘዋረድዎ ሕብረተሰብ ከም ሕሱር ይርእይዎ። ብርእሰ ምትሓዝ ዝተሰረተ ናይ ኣእምሮ ጸገማት ዘለዎም ሰባት፣ ንብዙሓት ኣብ ዝጸሉ ቦታ መሪሕነት ኣብ ዝህልውሉ ዝስዕብ ዕንወት፣ ንሓያሎ ሕብረተሰባት ከም ሓደጋ ወዲቑ፣ ዓሞቕቲ በሰላታት ታሪኽ ዝገድፈሎም እዩ። እዚ ካብ ርእሰ ንዕቀት ዝብገስ ብዓቢ ስልጣን፣ ነቲ ዓሞቕቲ ሃጓፋት ርእሰ ምትእምማንን ናይ ምምላእ ህርፋን፣ ኣብ ዘመናዊ ታሪኽ ርእሱ ዝኸኣለ ናይ ኣእምሮ ጸገም ይቑጸር። እዚ ኣብ ኤርትራ ዝርከብ ብርቱዕ ውሽጣዊ ርእሰ ንዕቀት ብዘለዎም ሰባት ዝቖመ፣ ንስልጣንን ሃብትን ከም መምልኢ ስእነት ክብረቶም እናተቐለቡ፣ ብዘይተፈራሕነት ክነብሩ ቅንጣብ ትብዓት ብዘይብሎም ሰባት ዝቖመ እኩይ መሪሕነት ህዝቢ፣ ስልጣን ክሕዝ እምበር ክመርሕ ካብ ፈለማ ዝኾነ ይኹን ዓቕሚ ኣይነበሮን። ኩሉ ተምሳል መሪሕነት ናብቲ ህርፋን መሪሕነት ንምብጻሕ እምበር፣ ብሓቀኛ ሓልዮት ክገብርዎ ኩነታት ጥዕና ኣእምሮኦም ኣየፍቅደሎምን። ከምዚኦም ዝኣመሰሉ ሓይሊ ህዝቢ ዝሰርቁ ውሑዳት ፋሉላት ክዕወቱ እንከለዉ፣ ካልኦት ከምቲ ናቶም ዝመስል ጽምእታት ዘለዎም፣ ሕልናኦም ሸይጦም ንዝብላዕ ክገዝእዎም ዝኽእሉ ጽጉማት ሰባት የናድዩ። ብዙሓት ዋሕዲ ክብረት ዝስምዖም፣ ርእሶም ብምንዓቕ ዝሳቐዩ ሰባት፣ ናይ ካልኦት ዝሓየሉን ዝሓሹን ዝብልዎም ሰባት ኣድናቖት ከም መግቢ ኮይኑ ንዕሩቕ ሕልንኦም ይዕንግለሎም። ናይቶም ዕብዳኖም ምስ ህርፋን ዝለዓለ ስልጣንን ናይቶም ብሓያላት ዝበሃሉ ሰባት ኣድናቖት ክረኽቡ እንከለዉ ዝረውዩን ዝምድና ንሓድሕዱ ዝደጋገፍ፣ በበይኑ ክነብር ዘይክእል ተመሳሳሊ ጸገማት እዩ። ኣብ ኤርትራ፣ እቶም ነታ ሃገር ክውንንዋ ኩሉ ዝከኣሎም ዝገበሩን፣ እቶም ምእንቲ በቶም ዓመጽቲ ክፍተዉ እሞ ንገዛእ ርእሶም ከም ብቑዓት ክቖጽርዋ ብምዉት ሕልንኦም ብምህራፎም ዝተኣዘዝዎምን፣ ህይወት ኣሽሓት ዜጋታት ቀዚፎምን፣ ኣማኢት ኣሽሓት ዜጋታት ካብ ሃገር ኣርሒቖምን ኣለዉ። ድኻምን ሓይልን እዋናውያንን ተቐያየርትን እዮም። ኣታለልቲ ንምስትውዓል እናፍረሱ ንኹሉ ዘመን ኣይነብሩን እዮም። እቶም ንህዝቢ ኤርትራ ከም መካወኒ ህርፋን ስልጣን ቆጺሮም ሃገሩ ዘባድምሉ ዘለዉ፣ ኣስማቶም ካብ ታሪኽ ዝሕከኸሉ፣ ኤርትራውያን ንመሰሎም ደው ኢሎም ሃገሮም ዘተንስእሉ ዘመን ሎሚ ኣኺሉ እዩ። ኣብዚ ህግደፍ ንህዝቢ ኤርትራ መበል 25 ዓመትቲ ዝሃብናካ ናጽነት ኣኺሉ እናበለ ብምሽክዕላል፣ ንናጽነት መንጢሉ ጭቆና ዘንግሰሉ ዘሎ ግዜ፣ ኤርትራውያን ነቲ ቀደም ነዛ ናጽነት ዘምጽኣ ብርታዐ ሓሳባት እናዘከሩ፣ ነዛ ካብኣቶም ርሒቓ ዝጸንሐት ባዕላቶም ዘምጽእዋ ናጽነቶም ናብ ቤታ ክመልስዋ ክብገሱ ዝዕድሞም ግዜ ኣኺሉ እዩ። ፍርህን ተገዛእነትን መናዋሕቲ ዕምሪ ምልኪ እዮም ኣብ ትሕቲ ዝብል ኣርእስቲ ዝተዳለወ ዓንቀጽ ዝስዕብ ትሕዝቶና እዩ። ክትከታተሉ ብኽብሪ ንዕድም። ፍርህን ተገዛእነትን መናዋሕቲ ዕምሪ ምልኪ እዮም። ሓደ መላኺ መሊኹ ዝበሃል ቀይድን መስፈርን ዘይብሉ መግዛእቱ ከም ግኡዝን ጸቕጢ መለኮትን ተወሲዱ ዘይድፈር ዝመስል ቁመና ኣብ ዝሕዘሉ እዋን እዩ። ክመልኽ ዝመጸ ወገን ዝውንኖ ሓይሊ ጸቢብን ኣብ ሓደ ግዜን ቦታን ብዝሰምር ህዝባዊ ኣብያ ዝምዃን ክንሱ፣ እዚ ኣብያ እዚ ተግባርን ውሁድ ውሳነን ዝብሉ ክልተ ኣምራት ከይወነነ ምስ ዝነቅል፣ ንመላኺ ኣሰዊዱ ምልኩ ህዝባዊ ተቃውሞ ደጊም ንኸይክሰት ኣብ ዘኽእሉ ሜላታት ምኩር ንክኸውን የኽእሎ እዩ። ጉጅለ ህግደፍ ዝመርሖ ዘሎ ናይ ምልኪ መንግስቲ ካብ ጽባሕ ናጽነት ጀሚሩ በብዓይነቱ ሕብርታትን መጻንሒ ባህርታትን እናተሸልበበ ህዝብን ሃገርን ዘጥፍእ ገዚፍ ኣራዊት ንምዃን በቒዑ ኣሎ። እዚ ምጉጃል መሪጹ ደም ህዝቢ እንዳመጸ ክሰብሕ ዝጸንሐ ፍሉይ ፍጥረት እምበኣር ኣብ ልዕሊ ህዝብና ህዝቢ ኤርትራ ሓደ ዘይከሓድ ባህሊ ጽዒኑ ይርከብ። እንታይ ኣእተወኒ ዝተባሃልክዎ ዘይገብር ዝስሙ ፍርሂ፣ ዘይተርፈካ ጋሻ ኣጥቢቕካ ሰዓሞ ኣብ ዝብል ቃና ዝበቖለ ሕሉፍ ተማእዛዝነት፣ እንታይ እሞ ክንገብር ፈጣሪ ባዕሉ የጸብቐልና ኢሉ ካብ ክውንነት ዘህድም ምኽኒት፣ ህግደፍ ኣብ ልዕሌና ዝፍጽሞም ዘሎ በደላት እምበኣር በደላት ኮይኖም ጥራይ ዝቕጽልሉ ዘለዉ ቀንዲ ምኽንያት፣ እዞም ባዕሉ ኣሊሙ ዘንጸፈልና ናይ ፍርህን ሽቑረራን ባህሊ ጽቡቕ ጌርና ንኽደኖን ንግነዞን ስለ ዘለና እዩ። ህግደፍ ንዓቕሚ ኣዳም ከምኡውን ሄዋን ዝበጽሑ ዜጋታት ከም ኣቕሓ ገዛ ጉልበቶምን ጥቕሞምን ክሳዕ ዝሃስስ እንዳብለዮ፣ ሰብኣዊ ሓርነትን ሰብኣዊ ምዕባለን መንእሰያትና ኣነ ክሳብ ዘለኹ ግዜኡ ኣይኮነን እንዳበለና፣ ንናጽነትን ሓለዋ ክብረትን ሃገር ናይ ዝተሰውኡ ጀጋኑ ህይወት ከም ግዜያዊ ክፍሊት ተጸብጺቡ፣ ብግምጃን ሰላምን ሃገር ክለዓሉ ዝነበሮም ደቆም ትሩፍ ህይወት ከም ዘሕልፉ እንዳገበረ፣ ረሃጽን ጉልበትን ዜጋታት ኣብ ትውጊት ኣትዩ ማልስ ተጸበዩ ክብለና እንዳደፈረ፣ ብዊንትኡ ክቐትለና፣ ዘዘኪሩ ክኣስረና እንዳተራእየ፣ ደቅና ኣጥፊኡ ሓዘንኩም ብዘይዳስ ጓሂኹም ብዘይመልቀስ ኢሉ እንዳሓረመና፣ ስቕ ዝመረጽና ህዝቢ ኮይና ኣለና። ህዝቢ ኤርትራ ነቲ መላኺ ጉጅለ ዝመርሕ ዘሎ ፕረዚደንት ኢሳያስ ባዕሉ ንዝቐተሎ ጽዱቕ ሃገራዊ ቅዋምና ዕኑድን ዕዉትን ሃገራዊ ሕጊ እዩ። እቲ ሕጊ ኣነ እየ ዝበልክዎ ዘበለ ጥራይ እዩ ውሩቕ ኣዋጅን ጽሑፍ ሕግን እንዳበለና፣ ኣብ ተሓታትነትን ክፉትነትን ዝዓዪ ትካላውነት ኣፍሪሱ፣ ሃገራዊ ግምጃ ናብ ውልቃዊ ማሕፉድኡን ማሕፉዳ መሰልቱን ክውሕዝ እንዳረኣና፣ መሬታውን ማያውን ግዝኣት ሃገርና ከም ገደና በይኑ ገሚዑ ንሰብ ግዳም እንዳሸጠ፣ ብረሃጽን ብልሕን ዝመጸ ገንዘብ ባዕልና ካብ ኢድና መንዚዑ ብጥሜትን ስእነትን ተጣርዑ እንዳበለና፣ ሕጂ እውን ትሒም ምባል ዓቐብ ኮይኑና እንሆ። ህግደፍ ዝሸምገሉ ኣቦታትና ምርኩሶምን ዘዕርፍሉ ግዜን መንጢሉ፣ ብረት ኣሰኪሙ ከም ኮቲቴ ጉየዩ ውፈሩ እንዳበሎም፣ ወድኹም ሃዲሙ ጓልኩምን ደጊማ ኢሉ እንዳሞቕሖም፣ ዳዊትኩምን ቁርኣንኩምን ዓጺፍኩም ከድሩን ሓስዉን ኢሉ እንዳደፋፍኦም፣ ዓጺድን መኼዳን ይጽንሓልኩም ተዓለሙ ደኣ እንዳበሎምን፣ ኪኖ ስቕን ቅዝንን ዛጊት ብተግባር ከይተጣበቕና፣ ፈጣሪ ባዕሉ የርህወልና እምበር እንታይ ክንብል ዝብል ሓረግ መሪጽና ኣሎና። ህግደፍ ምልክን ሓቐን ምልክን ሻቡ ክኣሊ ዓቕምን ድፍረትን ዘለዎ ሓይልታት ምክልኻል ኤርትራ ክርመስን ግምዕ ድኽም ኢሉ ተሓላቒ ድሕነት ሃገር ካብ ምዃን ከርሕቕን ፈላለይቲ ሜላታት እንዳማሕደረ ላዕለዎት ሓለፍቲ ብጣዕሚ ህይወት ክቀዳደሙ፣ ተራ ኣውሓስቲ ሃገር ድማ ብሕሰም ተዳፊኦም ካብ ሃገር ክሃድሙ እንዳገበረ፣ ብፖለቲካዊ ብስለትን ዋኒን ሞራልን ዝፍለጥ ዝነበረ ሰራዊት ኣብ ሃገራውነት ዝተሰረተ ድልዱል ስነ ሓሳቡ ንኽርስዕ ከይሰልከየ እንዳሰርሐ፣ ኣብ መንጎ ህዝብን ሰራዊትን ናይ በዳልን ተበዳልን መሰለ ዝምድና ከብቆል እንዳጸዓረ እውን፣ ካብ ዝለዓሉ ክሳብ ዝተሓቱ ኣባላት ሓይልታት ምክልኻል ሃገርና ዛጊት ሓላፍነቶም ኣየልዓሉን ዘለዉ። እቲ ዝበኣሰ ኣይተበደልናን ኢልኩም መስክሩን ደግሱን ዝብል ትእዛዛት ህግደፍ ብግህዶ ዕጺ ክንብለሉ ንረአ ዘይምህላውና እዩ። ኣብ ማያት ማእከላይ ባሕርን ኣጻምእ ሰሃራን ናይ ዝጠፍእ ዘሎ ህይወት ዜጋታትና ክንሓዝነሉን ሬሳታቶም ተቐቢልና ሓመድ ዓዶም ከነልብሰሉን ዝኽልክል ትእዛዝ ህግደፍ ሰሚዕና ንርከብን ምስኡ ንነብርን ኣሎና። ነዚ ሓቂ እዚ ብፍላጥ ክንርስዖ ተገይሩ፣ ኣብ ልዕሊ እዚ ሓቂ እዚ ደው ኢልና ንድግሳትን ትልሂታትን ህግደፍ ጣቕዒትን ኣዳምጾን ንድርበሉ ኣሎና። ካብዚ ዝዓቢ ተመላኽነት ደኣ እንታይ ክህሉ? ወሰኻ እውን ኣየድልዮን። ህግደፍ ኣብዚ እዋን እዚ ዝተበደልኩሞ ረሲዕኩም ብሓሶት መስክሩ ይብለና ኣሎ። ሕራይ እሺ ዝበሉ ዜጋታት ኣይተሳእኑን። ወረ ገሊኦምስ ልዕሊ ዝተባህልዎ ይምስክሩን ኣብ ክንዲ ካልኦት ኮይኖም ከመሳኽሩን ኣብ ጉያ እዮም ዘለዉ። ኣብ ልዕሊ ዝተቐትለ ግዜኦም፣ ግዜ ሃገሮምን ህዝቦምን ኣብ ሕንጻጽ ወረቐት ብሓሶት ይቕልሙ ኣለዉ። ነዚ ኣብ ውሽጢ ሃገር ሰፊኑ ዘሎ ገዚፍ ፍርህን ተማእዛዝነትን ፈንጢሶም ንለውጢ ወስ ዝበሉ ኣርካናት ከይረሳዕና፣ ንዝወሰድዎ ሃገራዊ ኣብነታዊ ስጉምቲ ኣብሊሑና ዓጸፋ ክንስጉም እንዳተገባኣና ብዙሕ ኣይዓመምናን። እምበሺ እኳ ደኣ ሻቡ ንርስዖ። ጅግንነትን ተኸታልነቱን እቲ ዝሓየለ ብረት ኣንጻር ምልክነት ምዃኑ ተገንዚብና ግና ተሪፉና ዘሎ ክንምልእ ንጽዋዕ ኣሎና። ሓደ ክመልኽ ብሂጉ ዝነቐለ ጉጅለ ንግፍዕታቱ ዝጻወር ህዝቢ እዩ ዝመርጽ። እቲ ምንታይ ቀረጻ ዕድመ መላኺ ብህላወ ተመላኺ ስለ ዝዕየር። ቀጻልነት ምልኪ ምስ ተገዛእነትን ተማእዛዝነትን ተመላኺ ቀጥታዊ ዝምድና ኣለዎ። ኣብ ትሕቲ ምልኪ ዝወደቐ ህዝቢ ጽላኣትን ክራህን ኣብ ልዕሊ መላኺኡ ብምርኣዩ ጥራይ ዕምሪ መግዛእቱ ኣየብቅዕን እዩ። እንታይ ደኣ ተኣለ፣ ረሓቕ፣ ተደሊ ኮንካን ብዘስምዕ ተሪር ቃና ግን ከኣ ኣብ ውህደትን ሃገራዊ ርድኢትን ዝተሓቕፎ ተበግሶ ደው ከይበለ መግዛእቱ ዝፈትሓሉ ዝኾነ ወገን የለን እሞ ጾርና ተሰኪምና ሃገር ነድሕነሉ እዋን ሕጂ ይኹን። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብና እዩ። ሕጂ እውን ምክትታል ናባኹም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ብሕልና ሰማእታት እትደምቕ ሽግ ሓርነት። ኣብዛ ምድሪ ካብ ዝነብሩ ኣህዛብ መሬታዊ ናጽነቱን ሰብኣዊ ሓርነቱን ንኽጎናጸፍ ኣስታት ንሓደ ዘበን ዝኸውን ብወለዶታት እናተተኻኽአ ዝተቓለሰን ጌና ዝቃለስ ዘሎን ህዝቢ እንተልዩ፣ ህዝቢ ኤርትራ ምስቶም ብቐዳምነት ዝስመዩ ክስራዕ እዩ። እዚ ህዝቢ እዚ ካብቲ መግዛእታዊ ዶባት ሃገራት ኣፍሪቃ ዝተኸለለሉን ኤርትራ ብልደት መግዛእቲ ስምን ቅርጽን ዝሓዘትሉ ታሪኻዊ እዋን ኣትሒዙ፣ ኣንጻር ገዛእቲ ስግር ባሕርን ጎደቦን ኣብ ሓያል ቁርቁስ ጸኒሑ፣ ሕጂ ኸኣ ኣንጻር ዘቤታውያን መለኽትን ጠለምቲ ሕድርን መብጽዓን እጅግኡ ሰብሲቡ ይቃለስ ኣሎ። ኣብ ዘበነ መጉዘይ ኣህጉር ኣፍሪቃ፣ ባርኾት መንግስታት ኤውሮጳ ተዋሂብዎ ንኤርትራ፣ ሊብያን ሶማልን ከም ግዝኣት ዝተረከበ መንግስቲ ኢጣልያ፣ ኣብ ህዝቢ ኤርትራ ከስገድዶ ዝፈተነ ዓሌታዊ ትዕቢት ከቢድ ተቓውሞ ኢጋጢምዎ። መግዛእቲ ኢጣልያ እውን፣ ዋላ እውን ንቐጻልነት ምስፍሕፋሕ ግዝኣቱ ክብል እንተነበረ፣ ኣብ ኤርትራ ብዝሰረቶን ዝተኸሎን ትሕተ ቅርጺ ክዝከር እንከሎ፣ እቲ ገዛኢ እውን ንባዕሉ ኣብ ኩሉ ጽሑፋት ዝኽርታት መግዛእቱ፣ ህዝቢ ኤርትራ ብጭዋ ባህሩን ስነ ምግባሩን ዝነባበር፣ ብያትኡን ባይትኡን ዝመሓደር፣ ፖሊስን ኣመሓዳርን ዘየድልዮ ጽኑዕ፣ ቅኑዕ፣ ከምኡውን ተባዕ ህዝቢ ምዃኑ መስኪሩሉ ኣሎ። ሕማቕ ናይ ታሪኽ ኣጋጣሚ ኮይኑ ግን፣ ህዝቢ ኤርትራ ውጽኢት ካልኣይ ኲናት ዓለም ብዘስገደዶ ታሪኻዊ ፍጻሜ ገዛእቲ ርሑቕን ቀረባን ሰብኣዊ መሰላቱ ተጋሂሱ ግዳይ ዓመጽን ግፍዕን ኮይኑ። መሰረታዊ ሰብኣዊ መሰላቱ ተጋሂሱ፣ ባይትኡ ፈሪሱ፣ ብምልኪ ገዛእቲ ምስ ተቖርነ፣ ብሰላማዊ መገዲ ፈቲኑ ንዝሰኣኖን ብሓይሊ ብረት ንዝተመለሰሉ መሰልን ክብረትን ሕቶ ናጽነቱን ሉዓላውነቱን ብመስዋእቲ ከረጋግጾ ምእንቲ ብወለዶታት እናተኻኽአ ቃልሱ ቀጺሉ። ወለዶ ስሳታት ኣቦታቶምን ዓበይቲ ኣሕዋቶምን ኣብ መጋባእያ ሕቡራት ሃገራት ቀሪቦም ዝመጎቱሉን ዝተኻትዑሉን ጠለብ ሃገራዊ ናጽነት ብዓመጽ ምስ ተጋህሰ፣ ንተግባራት ዓመጽ ክከላኸሉ ብረት ኣልዒሎም ንበረኻ ወፊሮም። ኣብቲ እዋንቲ ብዘይካ ክቱር ሃገራዊ ስምዒት ዝኾነ ይኹን ዕጥቅን ስንቅን ከይሓዙ ምስ ግዙፍ ጸላኢ ገጢሞም። ሽዑ ተበግሶኦም ምስ ዕሽነት፣ ድፍረቶም ድማ ምስ ቁልዕነት ስለ ዝተጸብጸበ፣ ንእስነት ኣጋጊዎም ኣብ ዘይውዱቕ ከይወድቁ፣ ምስ ንጉሶም ክዕረቑ ዝመኽሩን ዝምዕዱን ዓበይቲ ከይተረፈ ተላኢኾምሎም። ግን ከኣ ሕቶኦም ቅኑዕን ርትዓውን ሕቶ ስለ ዝነበረ፣ መገዲ ሓቅን ፍትሕን ስለ ዝሓዙ፣ ኣብ ቃልሲ ብግብራዊ ስራሕ እናተፈተኑ፣ ካብ ጌጋታቶም እናተምሃሩን እናተመከሩን፣ ብጌጋታቶም እናተሳሕሉን እናበልሑን፣ እናወደቑን እናተንስኡን፣ ብደገፍን ተሳትፎን መላእ ህዝቦም፣ ነታ ዝተመነይዋ ናጽነት ካብ ኣፍ ገበል መንዚዖም ህያው ገይሮምዋ። ይኹን እምበር፣ እዚ ምስ ኣመነ ዘይጠልም ጽኑዕ ህዝቢ፣ በቲ ኣሚኑ ዝደገፎን ዝሓብሓቦን መራሒ ተጠሊሙ፣ ኣብ ገዛእ ቤቱን መሬቱን ጓና ኮይኑ ብምልኪ ይርገጽ ኣሎ። እንተኾነ፣ ኮን ዶ ኾን ሓደ መዓልቲ ናብ ልቦም ይምለሱ ይኾኑ ክብል ልቢ ስለ ዘዕበየ እንተዘይኮይኑ፣ እዚ ህዝቢ እዚ ምስ ሓረነ ከም ዘይምለስ፣ ምስ ሓንሓነ ኸኣ ከም ዘይዕገስ፣ ኣብ ገዛእቱን ጸላእቱን ኣመስኪሩስ፣ ኣብ ዝተፈላለየ ኣጋጣሚ እውን ነዚ ሕጂ ብራዕዲ ክመርሕ ዝህቅን ዘሎ ዕድሉን ዕድል ሃገርን ዘራኸሰ ኣኼስ ኣሰናቢድዎን ኣርዒድዎን እዩ። ሕጂ ግን እዚ ህዝቢ እዚ ዓቕሉ ይጽንቀቕ ስለ ዘሎ፣ ኣንጻር እዚ መስመር ስሒቱ ህዝብን ሃገርን ዘባድም ዘሎ ዕሉል መላኽን ጭፍርኡን ኣብ ውሽጥን ግዳምን ተቓውሞታቱ ብምጉሃር፣ ሽግ ወዲ ዓለም ብጾቱን ኣልዒሉ ንመላኺ በቲ ዝርድኦ ቋንቋ ክገጥሞን ከርዕሞን ኣይክድቅስን እዩ። ህዝቢ እዛ ብነዊሕን መሪርን ተኸታታልን ሰንሰለታዊ ባዕዳዊ መግዛእቲ ሓሊፉ፣ ብልዑል መስዋእቱ ናጽነት ኣውሒሱ ሃገር ዝፈጠረ ህዝቢ፣ ዋላ እውን ሎሚ ብዝኣመኖ መራሕን ጭፍርኡን ተጠሊሙ ብምልኪ እንተተሓንቀ፣ ነዊሕ ኣብ ዘይኮነ ግዜ ኣጽፋር ምልኪ ምሕዩ ሰብኣዊ ክብሩን ሓርነቱን ከም ዘረጋግጽ ኣየጠራጥርን እዩ። መንእሰያት ወለዶ እዛ ሃገር ነቲ መጻኢ ዕድሎም ኣጸልሚቱ ብምስምስ ሓለዋ ዶባት ኣብ ፈቐድኡ በረኻታት በቲኑ ብግዱድ ባርነታዊ ኣተሓሕዛ ናብ ገላዩ ቀይርዎም ዝርከብ ስርዓት ብህዝባዊ ማዕበል ካብ ስልጣኑ ንኸይዓልዎ ብውድን ውዲት ካብ ሃገር ከንፍጾም ዝከኣሎ እኳ እንተሰርሐ፣ ገና ተረከብቲ ሕድሪ ወለዶ መስዋእቲ እዛ ሃገር ጽብ ጽባሕ ስለ ዝስስኑ፣ ሓደ መዓልቲ ነታ ኣብ ፎርቶ ዝተዓንቀፈት ሽግ ሓርነት ጅግና ወዲ ዓለም ብጾቱን ብዝደመቐ ሕብርን ብዘይነጽፍ ክብርን ኣብ መላእ ኣኽራናት ኤርትራ ከንበልብልዋ እዮም። ሽሕ እኳ እዚ መላኽን ጸላእ ህዝቢ ኤርትራን ነዚ ከም ቁሪ ኣስሓይታ ዝፈርሖ ዘሎ ሓይሊ ህዝቢ ብዝተፈላለየ ትሕቲ ሃገራዊ ስምዒታት ከፋፊሉ ከዳቕቖ ሓሊኑ ብዝከኣሎ እንተተነጣጠፈ፣ እዚ ብደምን ኣዕጽምትን ሰማእታቱ ሓድነቱ ዝነደቐ ህዝቢ ኤርትራ ሕጂ እውን ኣብ ቃልሲ ዘጥረዮ ሃገራዊ ክብርታቱ ዓቂቡ ኣጽፋር ምልኪ ምሕዩ እቲ ህዝቢ ኤርትራ ዝተመነዮን ዝደልዮን ሓርነታዊ ክብሪ ህዝቡ ብምርግጋጽ ሕድሪ ሰማእታቱ ከተግብር እዩ። ብሕልና ሰማእታት ዝተባርዐት ሽግ ወዲ ዓለም ብጾቱን ከኣ ነዊሕ ኣብ ዘይኮነ ግዜ ሰብኣዊ ክብሪ ህዝቢ ኤርትራ ዘረጋግጽ ለውጢ ከተበስር እያ። ኣይውዳእን እዩ ዓቕለይ፣ ኣይውዳእን እዩ፣ ኣይውዳእን እዩ ዓቕለይ፣ ኣይነጽፍን እዩ። መንገደይ መንገዲ ዓወት እዩ፣ ብርግጽ እነኹ ሰዊደ፣ እነኹ ዳግም ተወሊደ። መተሓሳሰቢ ንኹሉ ኤርትራዊ ኣብ ደቡብ ኣፍሪቃ። ኩላትና ከም ዝተኸታተልናዮ፣ ኤምባሲ ኤርትራ ኣብ ደቡብ ኣፍሪቃ ንጸብጻብ ኮሚሽን ውድብ ሕቡራት ሃገራት ንምብርዓን እንተስ ብምትላል እንተስ ጸቕጢ ብምግባር ኣብ ኤርትራ ምግሃስ ሰብኣዊ መሰል ከም ዘየሎ ዘረጋግጽ ክታም ካብ ኤርትራውያን ክእክብ ተዋፊሩ ይርከብ። እቲ ሓቂ ኩሉ ከም ዝፈልጦ ግን፣ ጠንቂ ስደትን ሕስረትን ምብትታንን ሞትን ኤርትራውያን ብሰንኪ ጉድለት ግዝኣተ ሕግን ልዕልና ሕግን እዩ። ምስ ባርነት ዝዳረግ መወዳእታ ዘይብሉ ሃገራዊ ኣገልግሎት፣ ኩሉ ዓይነት ምግሃስ ሰብኣዊ መሰላት ተወሲኽዎ፣ ኤርትራዊ ኣብ ሃገሩ ክነብር ኣብ ዘይክእለሉ ደረጃ ስለ ዝበጽሐ፣ ዓዱ ገዲፉ፣ ብብረት ዝሕሎ ዶባት ሰጊሩ፣ ናብ ዓዲ ጓና ክስደድ ተቐሲቡ፣ ኣደዳ ሓሳረ መከራ ኮይኑ ይርከብ ኣሎ። ኣዝዮም ውሑዳት ኤርትራውያን ግን ነቲ ሓቂ እንዳፈለጡ፣ እንተስ ብፍርሒ፣ እንተስ ብረብሓ፣ እንተስ ዘይስንኻ ሑጻ ቆርጥመሉ ብዝብል ኣተሓሳስባ፣ መጋበሪ ኤምባሲ ክኾኑ መሪጾም ኣለዉ። እዞም ሰባት እዚኣቶም መንግስቲ ኤርትራ ኣጋፊዑና፣ ኣብ ዓድና ክንነብር ኣይከኣልናን ብምባል ዑቕባ ሓቲቶም ክንሶም፣ ተገምጢሎም ግና መንግስቲ ዝገበረ የብሉን፣ ውድብ ሕቡራት ሃገራት እዮም ብሓሶት ንመንግስትና ዝጥቅንዎ ዘለዉ እንዳበሉ፣ ነዚ ብህይወት ዜጋታቱ ዝጻወትን ብመጻኢ ዕድል ንኡስ ኤርትራዊ ወለዶ ዝጠላዕን ዘሎ ኣረሜናዊ መንግስቲ ክሕለቑ ይፍትኑ ኣለዉ። ሃገርን ህዝብን ካብ መንግስቲ ፈሊኻ ምርኣይ ብልሒ እዩ። ነቲ ብገበን ኣንጻር ሰብኣውነት ዝኽሰስ ዘሎ መንግስቲ ምጥባቕ ማለት ከኣ ኣብቲ ንሱ ዝገብሮ ዘሎ ገበን ተሳታፊ ምዃን ማለት እዩ። በዚ ኣጋጣሚ እምበኣር ኤምዲሰመ ንኹሎም እቶም መጋበሪ መንግስቲ ክኾኑ ዝመረጹ ናብ ልቦም ክምለሱ ምስቲ ውጹዕ ህዝቦም ክሓብሩ የተሓሳስብ። እንተዘይኮነ ግን ብሕጊ ተሓተትቲ ምዃኖም ከገንዝቦም ይደሊ። ጸብጻቦም ናብ ዝምልከቶም ኣካላት መንግስቲ ደቡብ ኣፍሪቃ፣ ጠበቓታት ንሰብኣዊ መሰላትን ሕቡራት መንግስታትን ነተን መደብ ምጥያስ ስደተኛታት ዘለወን ሃገራት ኤምባሲታትን ከነመሓላልፎ ምዃንና እውን ኣቐዲምና ነጠንቅቕ። ንዝመጽእ ሳዕቤን ተሓተትቲ እቶም ምስ ኣረሜናዊ መንግስቲ ዝደናገጹ ውሑዳት ውልቀ ሰባት ምዃኖም እውን ደጊምና ነፍልጥ። ኤምዲሰሜ፣ 16 ጥሪ 2016፣ ፕሪቶርያ፣ ደቡብ ኣፍሪቃ። ኣይውዳእን እዩ ዓቕለይ፣ ኣይውዳእን እዩ፣ ኣይውዳእን እዩ ዓቕለይ፣ ኣይነጽፍን እዩ። መንገደይ መንገዲ ዓወት እዩ፣ ብርግጽ እነኹ ሰዊደ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ንሎሚ መቐጸልታ ናይቲ ዝሓለፈ ሰሙን ዘቕረብናዮ ክህልወና ተኸታተሉ። ሰላም ዝኸበርኩም ሰማዕትና፣ ከመይ ትቕንዩ? ኣብ ዝሓለፈ መደብና ምስ ኮሚቴ ሚድያ ትግርኛ ግሎባዊ መርበብ ኤርትራውያን ተጣበቕቲ ዝተገብረ ክልተ ክፋል ቃለ መሕትት ኣከታቲልና ኣቕሪብናልኩም ነርና። ሎሚ ኸኣ ናይ መወዳእታ ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ብዙሕ ግዜ ኣብዚ ናይ ደንበ ተቃውሞ ኣብ ውድባት ንበሎ ማሕበራት ከምዚ ሕጂ ንስኻትኩም ዘለዎም እውን ናይ ኣድቮካሲ ግሩፕ ተመሳሳሊ ኣኼባታት የካይዱ፣ ውጥናት ውጥኑ፣ መደባት ይሕንፅፁ እሞ ግን ከኣ ኣብ ግብራዊ ስራሕ ይደኽሙ። ስለዚ ማሕበርኩም ነዚ ጉዳይ እዚ ብኸመይ ይርእይዎ ኣሎ? ነቲ ኣብ ቀዳማይ ኮንፈረንስኩም ወይ ከዓ ኣብ ቀዳማይ ጉባኤኹም ዝተባህለን ብኣፈናዊ ጋዜጣዊ መግለፂ ዝወፀ ዋዕላኹም ብኸመይ ብግብራዊ ስራሕ ክትድርዕዎ ኢኹም ወይ ከዓ ከተህብትምዎ ኢኹም? ኣብዛ እዋን እዚኣ ብናይ ግዜ ሰሌዳ ዝተሓፅረ፣ እዚኣ ኣብ ኩሉ ዝግበር ኣኼባታት፣ ዋዕላታት፣ ኮንፈረንሳት ዝሓታ ሕቶ እያ። ንዓኻትኩም ክሓታ እውን ግብእቲ ትመስለኒ። ኣብዚ እዋን እዚ ዝን ክንገብር ኢና፣ ኣብዚ እዋን እዚ ዝን ክንዓምም ኢና ኢልኩም ናይ ግዜ ሰሌዳ ዝሃብኩምዎ ኣሎ ድዩ? ማዕረ ክንደይ ክትቆፃፀርዎ ኢኹም ነቲ ትውጥንዎ ብተግባር ኣብ ባይታ ከተውዕልዎ? ኦኬ፣ ኣነ ሓሚድ ክምልስ ኣብዚኣ። ቨሪ ኢምፖርታንት ሕቶ እዩ። መጀመርያ እዚ ጉዳይ እዚ ዓብዪ ጉዳይ እዩ፣ ናይ ሃገራዊ ጉዳይ እዩ። እቲ ስኮፕ ናቱ ብጣዕሚ ሰፊሕ እዩ። ስለዚ ንሕና ኣብ ሪያሊቲ ተመርኪስና ክንጓዓዝ ከም ዘለና ኢና ኣጥቢቕና ነብስና ተሓሳሲብና ኣብቲ ኮንፈረንስ እውን ዘበልናዮ። ምክንያቱ ታይም ፍሬም ክትገብረሉ ትኽእል ነገር ኣይኮነን። እንታይ ደኣ ብናተይ ኣረኣእያ ድሕር ኮይኑ መጀመርያ ዓብዪ ውፅኢት ቀልጢፍካ ንክትረክብ ክትምነ የብልካን ወይ ድማ ክትፅበ የብልካን። እዚ ጉዳይ ዓቢ ስለ ዝኾነ ፒስ ሚል ጌርካ ክትሪኦ ኣለካ ማለት እዩ። እቲ መጀመርያ ክንገብሮ ዘለና እንታይ እዩ? እቲ ኣዌርነስ እዩ። ብዛዕባ እዚ ኣርባዕተ ጉዳያት ኣቕሪብናዮም ዘለና ኣብ ውሽጢ እቶም ዘለዉ ኤርትራውያን ሙስሊምስ ኣብኣቶም ኣዌርነስ ኣፀቢቕና ምፍጣር፣ ኣዌርነስ ጥራሕ ዘይኮና ኣብዚአን ፎከስ ጌርና ከም ሓደ ፖለቲካል ኣክቲቪዝም ከነካይድ ከም ዘለና ብዙሓት ሰዓብቲ ክንረክብ ኣለና ማለት እዩ። ካብኡ ቀፂሉ እውን ናብቶም ኣሕዋትና ክርስትያን ዘለዉ ንዓታቶም እውን ይህን ምሂን ምስኦም ክንበሃል። ስለዚ ኣብቲ ዘሎ ፖለቲካል ዲስኮርስ ናይ ኤርትራ ኣብኡ ክነእትዎ ማለት እዩ። ብድሕሪኡ ከምቲ ዓንተወይ ዝበልክዎ ዝኾነ ይኹን ነገር እቲ ናይ መፅናዕቲ ክንቅፅሎ ማለት እዩ። ናይ ረፊጂ ዘለዉ ንኣብነት እቲ ዝግበር ዘሎ መፅናዕቲ ክቕፅል፣ ከምኡ እውን ካልኦት እውን ዘለዉ ነቶም ዝተፈላለዩ መፅናዕቲ ዝገብሩ ዘለዉ ንኩሎም ኣተሓባቢርካ ብሓደ ከመይ ገይሮም ሲነርጂስቲክ ኢፌክት ንክፈጥሩ፣ ናይ መሬት ከምኡ ናይ ኤትኒክ ግሩፕስ ንኣብነት ዝዓበየ ጉዳይ እቶም ኤርትራውያን ሙስሊምስ ንበሃል እምበር ኣብ ውሽጢ እቶም ዝተፈላለዩ ዘለዉ ብሄራት ናይ ኤርትራውያን ብዙሕ ናይ ምርኻብ የለን። ሕጂ ንሱታት ሲ ከመይ ጌርና እቲ ኣትሊስት ፋውንዴሽን ንፈጥር ማለት እዩ። እምበር ፅባሕ ንግሆ ኩልና ኣብ ሓደ መፂና ኩሉ እቲ ጉዳይ ተወዲኡ ማለት ኣይኮነን፣ ነዊሕ ግዜ ዝወስድ እዩ። ምስኡ ኣብዚኣ ሓንቲ ክብላ ዝደሊ ቅድሚ ምውዳእ ብዛዕባ ናይ እስላም ኤርትራውያን ኢልና ብዙሕ ግዜ ንደጋግም ኣለና። ምናልባት ነቲ ሰማዒ ኣብ መጨረሻ ከም ጌጋ ክርድኦ ክእል እዩ። ብዛዕባ እስላም ጥራሕ ስለ ንብል ዘለና ሲ እዚኦም ናይ እስላም እዮም ዝብል ዓይነት ኣተሓሳስባ ክወስድ ይኽእል እዩ። ቨሪ ኢምፖርታንት ኣብዚኣ ክንብላ ንደሊ ዘለና ንሕና ናይ ሃይማኖታዊ ወይ ንሓደ ሃይማኖት ኣብታ ሃገር ጉዳይ ናቱ ከነደንፍዕ ኢልና ኣይኮንና ንብል ዘለና። ግን ሲ ወፅዓ ኣሎ። ብፍላይ ድማ እቲ ናይ እስላማዊ ኣካል ቁሩብ ሎፕሳይድድ እዩ ንብሎ ዘለና። ከምቲ ዓንተወይ ዝተጠቐሰ ኩሉ ኣብ መሬት ይረኣይ ኣሎ። ናይቲ እስላማይ ኣብ ሃገር ዘሎ ኣብ ዝኾነ ይኹን ሚኒስትሪ ክትከይድ እንድሕር ደሊኻ፣ ምሁራት እስላም ውሒዶም ኣይኮኑን፣ ብዙሓት ኣለዉ። መብዛሕትኦም እውን ኣብ ሚድል ኢስት ዝተማህሩ ኣብ ዓዲ ዝኣተዉ፣ ትግርኛ ኣይትፈልጡን ኢኹም ተባሂሎም እቲ ግቡእ ቦትኦም ኣይረኸቡን፣ ሞራሎም ኣውዲቖም ዝኸዱ ኣለዉ። ኣጌን እዚ ክብል ከለኹ እቶም እስላም ጥራሕ ኣይኮኑን ከምኡ ዝኾኑ፣ ብዙሓት ኣሕዋትና ክርስትያን እውን ሃገር ከይዶም ክንደይ ኢንቨስትመንት ክገብሩ ዝሓሰቡ ጥራሕ ኢዶም ዝተመልሱ ብዙሓት እዮም። ስለዚ ኣብዚኣ ኣፀቢቕና ከነስተብህለላ ኣለና። We are not ነሻርዋ ኣይኮናን ዘለና ምስላም፣ ግን እቲ ጉዳይ ናይ እስላም ስለ ዘላዕልና ንዓና ኣብኡ ኢና ንዛረብ ዘለና ማለት እዩ። ኣብዚኣ ወዲአ። Thank you። ኦኬ፣ ተወሳኺ እንተሃልዩኩም። ኣብታ ናይ ሓሚድ ሕቶ ምልስ ኢለ ዝመለስ ኣብኣ ክውስኸላ ተኮይና ሳሙኤል ግዜ ተለና። ነቲያ ናይ ኣድቮካሲ ሕቶ ኣነ ቁሩብ እቲ ሰብ ክደናገር ይኽእል እዩ። ኣብቲ ኣብ EFND ይርአኒ፣ ኣብ መድረክ ይርአኒ፣ ሕጂ ከዓ ኣብ ጂን ይርአኒ እሞ ኣነ እንታይ እያ መሰረታዊ ሕቶ ንዓይ እንታይ እዩ ፐርሰናሊ ናተይ ኣድቮካሲ ነቲ ናይ ወዲ ሰብ ሰብኣዊ መሰሉ ዝሕልወሉ መገድታት እንድሕር ኣሎ ተባሂሉ ድሕር ኣይክብልን ክሳተፈሉ እዩ ዝብል እምነት ኣለኒ። ብኡ ምክንያት እየ ካብታ ናይ መድረክ ኣብታ ናይ ኣድቮካሲ ግሩፕ ዘለኹ። እቲ ናይ EFND ከዓ Eritreans for Facilitating National Dialogue ምስኦም ዘለኹሉ ምክንያት ከዓ ነቲ ዘሎ ሲቪል ሶሳይቲ ናይ ይኹን ነቲ ፖለቲካዊ ማሕበራት ዘለዋ ከመይ ጌርካ እቲ ብሓደ ተሰማሚዐን ብሓደ ክሰርሓሉ ዝኽእላሉ መገድታት ምፍጣር። ሕጂ እውን እዛ ጂን ትገብሮ ዘላ ካብኡ ፍሉይ ፈልየ ኣይሪኦን እየ። ምክንያቱ እንታይ ኢና ንብል ዘለና፣ እቲ እስላማዊ ኣካል ካብቲ ናይ ፖለቲካል ቲየትር ናይ ኤሪትሪያ ካብቲ ፖለቲካል ላንድስኬፕ ርሒቑ ስለ ዘሎ ከመይ ጌርና ነቕርቦ፣ ብድሕሪኡ ምስ ቀረበ ከዓኒ ከመይ ኢሉ ምስቲ ሓውን ሓፍቱን ኤርትራውያን ክርስትያን ከዓ ኮፍ ኢሉ ይዛተን ብዛዕባ ሃገር ይመያየጥ እያ እታ ኩላታ ቤሲክ ታሽሙ መበገሲታ። ስለዚ እቲ ናይ ስራሕ ናይ ኣድቮካሲ ቀሊል ከም ዘይኮነ ይርዳእኒ እዩ። እቲ ኣልዒልካ ነበርካ ሕቶ እውን ቀፃልነት ክህልዎ ተኮይኑ ብዕምቆት ክቕፅል ክዕዘዝ እንድሕር ኮይኑ ዝንገብሮ ዘለና፣ በዚ ዘለና ቁፅሪ ውሕደት ቀፃልነት ክህልዎ ኣይክእልን እዩ። ሕጂ ሓደ ካብቲ ዝጠመትናሉ ነገራት እንታይ እዩ? እቲ ሰብ ተኣኪቡ ዝነበረ እታ ኣኼባ ኣብዛ ዝገበርናዮ ዋዕላ ብዙሕ ተገዳስነት ስለ ዘርኣየ ንሕጂ እቲ ናይ ቁፅሪ ንውስኸሉ መገድታት ኢና ነመሚ ዘለና ማለት እዩ። ከመይ ጌርካ ተባዚሕካ ብናይ ፍራንቻይዝ ሞደል ዲኻ ክትከይድ፣ ብናይ ቻፕተር ሞደል ዲኻ ክትከይድ፣ እዚኢታት እናፅናዕና ሪፖርት ኣውፂእና በቲ ንሕና ቁኑዕ መገዲ ንሪኦ ነታ ሃገር ዝጠቅም ነቲ ህዝቢ ኤርትራዊ ብዝዓዘዘ ይህን ምሂን ኢሉ ዝሳተፈሉ መገዲ ርኢና ንዓኣ ኢና ከነተኩረላ ማለት እዩ። ኣነ ክውስኸላ ቁሩብ ዶክተር ሰላሕ እየ። እቲኣ ቀንዲ ዘላ እቲኣ ሕቶ ፅቡቕቲ ሕቶ ኢኻ ሓቲትካ። እቲኣ እንታይ ክንገብር ኢና ሕጂ እቲ ዘሎ ከም ኣድቮካሲ we gonna disseminate እዚ ንብሎ ዘለና ኤዱኬሽን ዲሳሚኔሽን ክንገብሮ ኢና። ኢምፕለመንቴሽን ስቴጅ ኢና ዘለና። ነዚ ኢምፕለመንቴሽን ስቴጅ ንሕና ዝጀመርና ዝፀበቐ መንገዲ እንታይ ኢና ርኢና? ግራስሩት ዝበሃል፣ ግራስሩት ክጅምር ኣሎ እቲ ምንቅስቃሴ። ኩሉ ግዜ እቲ ምንቅስቃሴ ናይ ኤርትራውያን ዝኾነ መንገዲ ንሪኦ ካብ ላዕሊ ንታሕቲ ኢና ንኸይድ። ሕጂ ግን ንሪኦ ዘለና ካብ ታሕቲ ንላዕሊ ክንከይድ ኣለና። ግራስሩት ክንጅምር ኣለና። እቲ ግራስሩት ክትጅምር ግን ጥራሕ ሌክቸረር ኣይትኾንን ኢኻ። ንሕና ሕጂ እቲ ኮንፈረንስ ዝገበርናዮ ናይ ወርክሾፕ ጌርና፣ ግሩፕ ወርክሾፕ ጌርና፣ እቲኦም ባዕሎም ተኻፊሎም ዝነበሩ ፍትሒ ክረኽቡሉ ነቲ ሕቶታት፣ ፍትሒ ናይቲ ኣርባዕተ ነጥቢ ኣምፂና ዘለና ፍትሒ እንታይ ተባሂሉ ወርክሾፕ ተገይሩ። ንሶም ሳጀሽን፣ ኢምፕለመንቴሽን ከመይ ጌርና ዲሳሚኔት ክንገብሮ ኢና ዝብል ሕቶ መፂኦም። And this was the beauty of it፣ እቲ ፅባቐ ናቱ። ድሕራይ ኣንሕና ሕጂ ክንገብሮ ዘለና እንታይ እዩ? ምስቲ ኩሉ እስላማይ ኮይኑ ክስታናይ ኮይኑ ታውን ሆል ኦር ሲቲ ሆል ወርክሾፕ ተገይሩ ብዓቢኡ ክዛረበሉ ኣለና እዚ ሕቶ እዚ። እዚ ሕቶ እዚ again and again it is not እስላማይ፣ is not ክስታናይ፣ is not መታሕት፣ ከበሳ፣ ማእኸል ኣይኮነ። እዚ ናይ ኩላትና። እቲኦም ዝተሰውዑ ኣሕዋትና እቲ ዓቢ they gave their life፣ እቲኣቶም ዝተሰውዑ ኣሕዋትና ንእስላማይ ኣይኮነን ዝተሰውኡ ወይ ንክስታናይ ወይ ንመታሕት ወይ ንከበሳ ኣይኮነን። ንኩላትና ኤርትራውያን እዮም ተሰዊኦም። እቲኣ ጥይት ዝወሰድዋ ኣይትፈልጥን እያ፣ ዲስክሪሚኔት ኣይትገብርን እያ። ናይ እስላማይ ዲስክሪሚኔት ኣይትገብርን ዋላ ክስታናይ። ኢኳሊ እቲ ህዝቢ ተሰዊኡ እዩ። ሓደ ሰብ ኣብ ኤርትራ ክብል ኣይኽእልን እዩ፣ ኣነ ማጆሪቲ እየ፣ ኣነ ተጎዲአ ክብል ኣይኽእልን እዩ። ኩሉ እቲ ህዝቢ ኤርትራ ኣብ ኤርትራ ዘሎ ደም ዘይሃበ፣ ገንዘብ ዘይሃበ፣ መሬት ዘይሃበ የለን። ካብ ኩሉ ኸ እቲኦም ኣደታት፣ እቲኦም ኣቦታት ቴንክ ዩ ክንብሎም፣ ደቆም ሳክሪፋይስ ዝገበሩልና ኣብዚ ኣሕዋትናን ሓፍትናን ኣቦታትና ኣኮታትናን። ስለዚ ኣነ እቲኣ መጨረሽታ ኮንክሉዥን ትብላ ዝነበርካ፣ ንሕና እቲ ቃልሲ ዘሎ ብሓቂ ንኣምነሉ ስለ ዝኾንና፣ ብእምነት ናይቲኣቶም ኣሕዋትና ዝተሰውኡ ንሕና ክንፈላሊ ኣይንኽእልን ኢና። ናይ ሃይማኖት ናይ እስላማይ እዩ ናይ ክርስትያናይ እቲ ንገብሮ ዘለና ንሕና መጨረሽቱ ውፅኢቱ ነቲ ህዝቢ ኤርትራ ራህዋን ሰላምን ክህቦ እዩ። ከምቲ ንሕና ሰልፍሽ ኣብ ዌስት ንቕመጦ ዘለና፣ እዚ ኩሉ ናብራ ፅቡቕ ዘለና ንደቅና፣ ከምኡ እውን ሰልፍሽ እንተዘይኮይንና ነቲኣቶም ኣብ ውሽጢ ዘለዉ ክንኣምነሎም ኣለና። ክንዲኡ ራህዋን ሰላምን ስራሕ ክርከበሎምን ፅቡቕ ናብራ ክነብሩ ከምቲ ንሕና ንነብሮ ዘለና እቲ ፍሪደም። ስለዚ ኣነ መጨረሽታ ዝብሎ ነቲኣቶም ኩላትኖም ኣሕዋትና እስላማይ ዘይኮነ ክርስትያናይ ዘይኮነ እዚ ሕቶ እዚ ንሕና ልዒልናዮ ዘለና ናይ ኩላትና ሕቶ እዩ። ሓግዙና፣ ብሓንሳእ ኮይንና ከምቲ ቃልሲ ዝኸድናዮ እዚ እውን ክንውድኦ፣ ዓዲ ተመሊስና ንኩሉ ሰብ ፍሪደም ክህቦ፣ ጃስቲስ ክህልዎ፣ ብሓቂ ኖት እቲ ናይ ሕሶት ዝፀሓፍ ዘይኮነ ናይ ብሓቂ ብሰላም ክነብርን ኢና ንደሊ ዘለና። ኣብዚኣ ወዲኣ። ሓንቲ ግልፂ ክገብረልካ ሳሙኤል፣ ናይ መንግስቲ ወይ ዘይ መንግስታዊ ሓገዝ የብልናን። ንሕና ባዕልና ንመሓዝር ናይ ኣድቮካሲ ግሩፕ ኢና። እቲ ነልዕሎ ዘለና ሕቶታት ከዓ ኩሉ ሃገራዊ ኮይኑ ብግልፂ ምስ ኩሎም ኣሕዋትና ምስ እስላም ይኹን ዋላ ምስ ክርስትያን ይኹን እተን ዘለዋ ሽግር ናይ ኤርትራ ኢልና ንሪአን ዘለና ከም ዓብዪ ሽግር ኮይኑ ዝስማዓና ዘሎ በበይንና ስለ ንዛረብ ዘለና እዩ። ኣብ ውሽጢ እዚ 20 ዓመት ብዙሓት ተቃወምቲ ብዙሓት ውድባት ወፅየን፣ ግን ናይ ሓባር ሽግር ናይ ኤርትራ ከመይ ጌርና ክንፈትሖ ኢለን ሲ ንክፈትሖ እውን ኣይፈተናን። በበይነን እየን ዝዛረባ ዘለዋ። እቲ ተቃዋሚ ዝብሎም በበይኑ እዩ ነቲ ሽግር ክፈትሖ ዝፍትን ዘሎ። ኣብ ክንዲ ንኣብነት ከም ናይ ዓፋር ሽግር ክመፅእ ከሎ፣ ናይ ካልእ ሽግር ክመፅእ ከሎ፣ እንታይ ሽግር ካልካ ንዕኡ ክንዲ ትሓትት ባዕልኻ ከምዚኦም ኢልካ ምዝራብ ሓደ ካብቲ ጌጋታት ዝግበር እዩ። እንድሕር ኣብ መኣዲ ግን ኩሉ እንድሕር ቀሪቡ ሸሽግሩ እንድሕር ተዛሪቡ እዚ ናይ ኤርትራ ሽግር ብቐሊሉ ክፍታሕ ዝኽእል ነገር ኢልና ንኣምን ንሕና ማለት እዩ። እዚ ከዓ ጀሚርና ኣለና፣ ምስ ኩሎም ኣሕዋትና ከዓ ቀፃልነቱ ክንሪኦ ተስፋ ገብር። ወዲ ኣለኹ። ኦኬ፣ ታንክ ዩ። ሓሚድ ኣለኻ ዲኻ? እወ፣ ኣብ ሚዩት ነይረ፣ ሶሪ ሳሙኤል። ኣይ ቲንክ ኩሎም ኣሕዋትና ኢሎሞ እዮም። እታ ሓንቲ ኣብ መጨረሻ ክብላ ዝደሊ፣ ከም ሕቶ ጌርካ እውን ዘቕረብካዮ፣ ነቶም ሰማዕትና ኩሎም ክርስትያን ኣስላም፣ እዚ ጉዳይ ናይ ሃገር ኢና ልዒልናዮ ዘለና። እዚ ጉዳይ ሃገር ድማ እሂን ምሂን ተባሂልና ክንዛረበሉ ኣለና። ንእሽተይ ጉዳይ የለን፣ ዓቢ ጉዳይ የለን፣ ኩሉ ከም ማዕረ ጌርና ክንሪኦ ኣለና ማለት እዩ። ብፍላይ እቲ ዲቨርሲቲ ናይ ሃገርና መጀመርያ ሪኮግናይዝ ክንገብሮ ኣለና። ዝኾነ ብሄር፣ ሃይማኖት፣ ኣውራጃ ሽግር ኣለኒ እንድሕር ኢሉ እቲ ሽግሩ ክንሰምዕ መጀመርያ ሰሚዕና እውን መፍትሒ ክንደልየሉ ክንክእል ኣለና እምበር እዚ ሽግር ሕጂ ክመፅእ የብሉን። ነዚ ስርዓት ምስ ኣውደቕናዮ እዩ ወይ ካልእ ግዜ ክነምፅኦ ኣለና ዝበሃል ጉዳይ ብዝተፈላለየ ምኽንያት እናቕረብካ ከምኡ ክካየድ የብሉን። ሃገርና ክትሓዊ እንድሕር ኮይና፣ ሃገርና ካብ ዘሎ ዓዘቕቲ ክትወፅእ እንድሕር ኮይና፣ ኩልና ኤርትራውያን ብፍላይ ኣብ ዲያስፖራ ዘለና፣ ኣብ ዌስት ዘለና፣ ኣብ ዲያስፖራ ዘለና ፍሪደም ኣለና፣ ዕድላት ኣለና። ነዚ ነገር እዚ ልክዕ ከምቲ ኣብቲ ዘዘለናዮ ሃገር ናይ ፍሪደም ንሪኦ ዘለና፣ መዓልታዊ እውን ንነብሮ ዘለና፣ ከምኡ እውን ነቲ ሃገርና ክንምነየሉን ከምኡ እውን ካብ ሕጂ ጀሚርና ክንሰርሓሉን ይግባእ በሃላይ እየ። ታንክ ዩ። ሓንቲ ሕቶ ግን ናይ መወዳእታ ክሓተኩም። ሓደ ሰብ መፂኡ ኣብቲ ዝገበርኩሞ ኣኼባ ካሊፎርኒያ ሲ ኣስላም ኣሕዋት ተኣኪቦም ኣለዉ ኣብዚ ሰሚዑ፣ ዋ፣ ኣቱም ብፆት በይንኹም ጥራሕ ዲኹም ተወፂዕኩም? ተኾንኩም ዘይትዕዱምና? እስላማይ ጥራሕ ድዩ ተወፂዑ ዘሎ ኣብ ኤርትራ? ስለምንታይ በይንኹም ትእከቡ? ንዓ ከ ጎረቤትኩም እንዲ ሓውኹም እንዲ እንተኾንኩም ዘይትዕድሙኒ እንተዝብለኩም ክርስትያን ሲ እንታይ ምበልኩሞ? ኣነ እዚኣ I would love to ተኣሽሙ ምበልክዎም ነይረ። እንተ ደኣ ነቲ ናይ ዓረብኛ ቋንቋ ክትርገም ከሎ ትዕግስቲ ጌርካ ክትሰምዖ ተኽኢልካ፣ more power to you። ያኒ ንዓ ወልካም፣ ሓንጎፋይ ኢለ ሒዘዮ ምመጻኹ፣ ጸገም ኣይምሃለወንን። እዚ ንባዕሉ ወላ ሓንቲ ንሓብኣሉ ነገር ስለ ዘይነበሮ፣ እቲ ንዛረበሉ ነበርና ናይ ሃገር ጉዳይ ስለ ዝኾነ ምንም ዘሰክፍ ኣይነበሮን። ግን ሓንቲ እቶም ኣሕዋትና ክርድእዋ ንደልዮም ዘለና ሲ እዚኣ እታ ፈርስት ቀዳመይቲ ስጉምቲ ደኣ እምበር ናይ መጨረሻ ስጉምቲ ኣይኮነትን። ኣብታ ካልኣይቲ ስጉምቲ ክንራኸብ ኢና ምስ ኩሎም ኤርትራውያን ኣሕዋትና። ኣብዛ እዋን እዚኣ ግን ገዛና ከነጽሪ ሲ ቁሩብ ክንኩስትረን፣ ገዛና ምስ ኣጽረና ምስ ወልወልናዮ ክንዕድመኩም ኢና፣ ኣጆኹም ክንተዓዳደም ኢና እያ እታ ሓፈሻዊት መልእኽቲ። ግን ከምቲ ጎረቤተይ መጺኡ ተዝሓተኒ እዚኣ ደኣ እሞ እንቱም ኣነሲ ከማኹም ይግደስ እንደ ዘይመጽእ ምሳኹም ዝብል ነይሩ ተዝኸውን፣ ኣነ መቸም ምስ ተወደአ ኮይኑ ከይትብለኒ እምበር ከምኣ ገይረ እየ መግለጺ ንህባ ነበርና። እንተመጺኦም ኣሕዋትናስ እንታይ ክንገብር ኢና? ወላሂ እንኳዕ ደሓን መጻእኩም፣ ንዑ ከፈሉ፣ ንዑ ብልዑ ስተዩ፣ ንዑ ስምዑና ኢልና ምስክር ከማን ክትምኾንኩምና ምበልና ይብል። ከምኣ ኢልና ኢና ከዓ ንዛረብ ነርና ብሓደ ክንዕልል ከለና ማለት እዩ። ኦኬ፣ ታንክ ዩ። ኣነ ሓሚድ ኣብዚኣ ሕስር ኣቢለ ክምልሳ፣ ኣንተበይ እውን ተተንኪፋ ነይራ እያ። እዚ ናይ ፕሮሲጀራል ጉዳይ ባህላይ፣ this is purely technical እምበር ናይ መትከል ናይ ገለ ኣይኮነን። እቲ ጉዳይ ጉዳይ ናይ ሃገር እዩ። ከምቲ ዓንተወይ በያን ዝገለጾ ዝረስሐ ቤት ኣለና ከም ሜታፎር ገይሩ ዝተዘበሉ። ንኣብነት ኣብ ሓደ ገዛ ተቐመጥ እንድሕር ኮይንካ ጎረባብትኻ ኣለውኻ፣ ሽግር ናይ ጎረቤት እንድሕር ኣለካ፣ ንኩልኻ ዝምልከት ሽግራት እንድሕር ኣሎ መጀመርያ ኣብ ገዛኻ ኢኻ ትዛረበሉ። ምስ ኣሕዋትካ፣ ምስ ሓወቦታትካ፣ ምስ ኩሎም ኮይንካ ዋ እዚኣ ሽግር ገዲፋትና ኣላ ምስዚ ጎረቤት ከመይ ጌርና ንፍትሓያ? ንኣብነት ሓወቦኻ ምናልባት ብስምዒት ነው ኣባሲ እንድሕር ኮይኑ ህድእ በል ትብሎ ማለት እዩ። እዚ ጉዳይ እዚ ህድእ ኢልና ንዘራረበሉ ኢልካ ተዘራሪብካ ናብቲ ጎረቤት ክትቀርብ ከለኻ ብዙሕ ሽግራት ፈቲሕካ ኣለኻ ኦልሬዲ ማለት እዩ። ምስቲ ጎረቤት ኮይንካ ድሓረይ እቲ ጉዳይ ትዘራረበሉ ማለት እዩ። ሕጂ ከምኡ ዓይነት እዩ እዚ ማለት እዩ። ሕጂ ንዘራረበሉ ዘለና ኣብ ነንሕድሕድና እዩ። ምክንያቱ there are so many view point፣ እቲ ቪው ፖይንት ዘሎ ሲ ኣብ ሓደ ክንጠምሮ ድሓረይ ቀስ ኢልና ድማ ምስቶም ዝተረፉ ኣሕዋትና ክንዘራረበሉ ማለት እዩ። እዚ ዋላ ኣብቲ ኮንፈረንስ ነቶም ክርስትያን ኣሕዋትና ተደይ ዓደምናዮም ኦፍላይን ምስ ብዙሓት ክርስትያን ኣሕዋትና ኩልና ንዘራረብ ኢና። እዚ ጉዳይ እዚ ሽግር ኣለና ናይ ኤርትራ፣ እዚ ሽግር ኣለና ናይ ውሽጥና ክንብሎም ከለና ንሳቶም እቶም ናይ ፍትሒ ዝደልዩ ኣሕዋትና ክርስትያን ናይ ብሓቂ ብዘይ መግናን go for it እዮም ዝብሉና። እዚ ነገር እዚ ፕሊዝ ግበርዎ፣ ምክንያቱ ንዓኹም ጥራሕ ዘይኮነ ንዓና እውን ሓገዝ እዩ በሃልቲ እዮም። ኣብዚኣ ወዲአ። ኦኬ፣ እሞ ቴንኪ ሳላሕ። ሰሚራ ኸ እንታይ መልእኽቲ ኣለኪ ንደቂ ኣንስትዮ? እንታይ ምበልክየን? ግደ ጓል ኣንስተይቲ ብቐሊሉ ዝረአ ኣይኮነን። ፍርቂ ናይ ህዝብና ፖፑሌሽን ስለ ዝኾና ናይ ብሓቂ ናተን ተሳታፍነት ኣድላይ እዩ። ብዘይከአን ወላ ሓንቲ ክንስጉም ኣይንኽእልን ኢና። እዘን ደቂ ኣንስትዮ ከዓኒ ምሁራት ኮይነን ዘይምሁራት ዝቃለሳ ዘለዋ ሞር ተሳታፍነት ከርእያ ኢንካሬጅ ይገብረን። ናይ ብሓቂ ኣድላይ እዩ። ብዘይከአን ወላ ሓንቲ ብዙሕ ክንስጉም ስለ ዘይንኽእል ኩለን ተሳታፍነት ከርእያ ሓደራ ይብል። ጥራሕ ንደቂ ኣንስትዮ እውን ዘይኮን ንደቂ ተባዕትዮ ንባዕሎም፣ እዘን ደቂ ኣንስትዮ ኣዴታትኩም እየን፣ ኣሕዋትኩም እየን፣ ኣንስትኹም እዮም፣ ደቅኹም እየን። ስለዚ ተን ደቂ ኣንስትዮ ኢንካሬጅመንት ይደልያ እየን። ብደቂ ተባዕትዮ ይኹን ባዕላህና ነንሕድሕድና ኢንካሬጅ እንዳገበርና ተሳታፍነት ናይ ደቂ ኣንስትዮ ኣድላይ ስለ ዝኾነ በዚ ኣጋጣሚ እዚ ሓደራ ይብል ኣለኹ። Thank you። ሕራይ እሞ ሰሚራ፣ እዚ ናይ መዛዘሚ ዕድል ከም ጓል ኣንስተይቲ ንዓኺ ክንበኪ፣ ንሰማዕትና ብሓፈሻ ብፍላይ ከዓ ንደቂ ኣንስትዮ እንታይ ክትብልየን ምደለኺ? እንታይ መልእኽቲ ኣለኪ? ሕራይ፣ እዚ ግሎባላዊ ኤርትራዊ ኣድቮካሲ ኔትወርክ ዝበሃል ንህዝቢ ኩሉ ክዓስሎ፣ ክትርእይዎ ባዕልኩም ክትምርምርዎ ይደሊ ህዝቢ ባዕሉ ከብሎ። ብሕልፊ ከዓ ደቂ ኣንስትዮ if you teach a woman you teach a nation ይብሉ ኣሜሪካውያን። ናይ ብሓቂ ናይ ደቂ ኣንስትዮ ኣድላይነት እውን ኣብዚ እንዳገለፅኩ ሓደራ እንዳበልኩ ዘረባይ ክሕፅር ይደሊ። And thank you። ኦኬ፣ ቴንክ ዩ። እሞ የቐንየለይ ኩላትኩም ኣሕዋት ኣብዚ ዘተ ዝተሳተፍኩም፣ ንስለቲ ዝሃብኩምኒ ሰፊሕ ሓበሬታ ደጊመ የመስግነኩም። ዝኸበርኩም ሰማዕትና፣ ምስ ሚድያ ትግርኛ ግሎባዊ መርበብ ተጣበቕቲ ዝገበርናዮ ቃለ መሕትት ኣብዚ ተዛዚሙ ኣሎ። ካልእ ኣጋጣሚ ብኻልእ መደብ ክሳብ ንራኸብ ሰናይ ምስ ኩልና።